الله عنهم لا صورتنا من الأهل هذا السياق مخياتو نسخي كعادة نقول تتبين من آلات عدد عدد جدول نقصين أملاكين بالرئيس المستشفى تصفية. وقلت سويت زي حاجتي من هذا أنا نسمع بركتك عزيزي درس كلام زراعة تمين زراعة وقلت نفسي أخذت كيف من درس أنت تقولون عن هذا ما سمع أو وتصفى الله وسلم في سماء وتعالى سماء فاسعة زرعة ويتعبدونها وكان عن تبارك وكان سبحان الله نعم بالله مهارة النسير نعرفه سلام وكان وأكاد بالبعض نعم لكن نسمع لكن فالفرق هو تبع بغير بالمعنى مهرتها بالنسبة للغرب نعم أفضل بالإنسان سأكاد بالإنسان كيف فوق المعنى نزل عنه في المنطقة أعظم والذي تستقسم نعم مستعد بأسد المعنى لهم إنسان زلال أو ويتابع من نسمع زمان سنين نرجع أساسا ليت ውዳሴ ስሉስ ቅዱስ ፕሮፌሰር ክፍላይ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅዱስ ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታት ዘተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ምዉታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሓረና ምስጋና ንኣቦን ወድን መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን አሜን። ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ጎይታ በደልና ይጸጽበልና ጎይታ በሳና ይቀርበልና ጎይታ ሕማት ካብ ፀሓዮም ማሙእንቲ ትቅድስም ካይልካ ፈውሶም ጎይታ ነቶም ዝመቱ ቦታትና ናዴታትና ንኣሕዋትና ንሓትናን ከዓ ነፍሰ ማዕርፍ ካብ ሓጢአት ንጹህ ኮንካ ጎይታ መሐረና ካብ ሓጢአት ንጹህ ኮንካ ጎይታ ርድኣና ልማንና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን ጎይታ መሐረና ጎይታ መሐረና ጎይታ ባርከና ጎይታ ብቁዓት ግበረና ምስጋና ከምዚልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናወሳና እንደገልና ክፋድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከደንገል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርክቲ ኢኺ ፍረከርስኹም ብርኽዩ ኦምልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ
حتياتنا خسري لنا نفت ودخي يسكر سسمنتانا محرات لمن لنا أمين. ምስጋና ንቅድስቲ ድንግል ማርያም ኦ ቅድስቲ ምልእቲ ጸጋ ኩሉ ግዜ ድንግል ድኾንክ ወላዲተ ኣምላክ ኣደ ክርስቶስ ሰላም ንብለኪ ምእንቲ ሓጢኣትና ክሓድገልና ናብ ፍቕሪ ወድኺ ጸሎትና ኣዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢኣት ነፍስና ሓዲጎ ክምሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲተ ኣምላክ ንዘርኢ ሰብ እምንቲ ማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና መጥቶ ጸሎት ሃይማኖት አሜን። ኦ ጎይታ ጸሎትና ሰሚዕኻ ሓጢኣትና ሓደገልና ክርያ ላይሶን ክርያ ላይሶን ክርያ ላይሶን ሚቲኽም ደለኹም ኣባና ምሰን ክራይ ላይሶን ክራይ ላይሶን ክራይ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክራይ ላይሶን ክራይ ላይሶን ክራይ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክራይ ላይሶን ክራይ ላይሶን ክራይ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክራይ ላይሶን ክራይ ላይሶን ክራይ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክራይ ላይሶን ክራይ ላይሶን ክራይ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክራይ ላይሶን ክራይ ላይሶን ክራይ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክራይ ላይሶን ክራይ ላይሶን ክራይ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክራይ ላይሶን ክራይ ላይሶን ክራይ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክራይ ላይሶን ክራይ ላይሶን ክራይ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክራይ ላይሶን ክራይ ላይሶን ክራይ ላይሶን ክርያ ላይሶን ክርያ ላይሶን ክርያ ላይሶን
ክራይላይሶን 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 ክሪያላይሶን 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 ክራይላይሶን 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 ክሪያላይሶን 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 ክራይላይሶን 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 ክሪያላይሶን ክሪያላይሶን ክራይላይሶን ክራይላይሶን ቅዱስ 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 ጴጥሮስ ፋሚሊ اوكي كم يوعدكم ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስናኻን ሙሉኣት እየን ኦን ሁሉ ትመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳናኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካ ረዳኢ የብልናን ኦ ኣምላኽ ኣባና ሕድር ንበደልና ይቅርታ ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ፍላጥን ብዘይፍላጥን ሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕለ ዝስመ ቅዱስ ስምካ ኢልካ ኦ ጎይታ ይቀበለልና ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹነና ኣሜን ከመ ምሕረትካ አምላክነ ወአኮበከ ማበሳነ በከመ ምሕረትከ አምላክነ ወአኮበከ ማበሳነ በከመ ምሕረትከ አምላክነ ኦ ጎይታ ብቕዓት ግበረልና ምስጋና ከምዚና ክንፅሊ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕውሳና እንድገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ነትካ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ልክለኹ ሕልና ድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦ ምልዕተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ኣብ ተግባርኩም ብቓል ሓሳብኩም ብኩሉ ዋሳትና ዝሓጣና እዩ ንስኻ ርሑሩሕን መፍቀር ሰብን ስለ ዝኾንካ ምእንቲ ትቅዱስ ስምካ ኢልካ ተዓረቐና ንሕደገልና ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረኒ ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክ ካልኣኸልና ብፀጋን ብርህራያን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ሃይወት መንፈስ ቅዱስን ምስጋና ይግባኣካ ሕጂ ንዘለዓለም ዓለምን ኣሜን ድሕና ብሰከፍ ሰዓት ዝፅለ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ዝገለልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን ነቶም ኣነ ዝቐዳማዮም ሓጢአተኛታት ትምሕር ንሓጥብ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡን ኩሎም ናብ ድሕነት ትቅድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ድማናና ተቐበል ህወትና ኣቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና እውን ስመር ሕማምና ፈውስ ሓጢአትና ሓደገልና ካብ ኩሉ ክፉእ ሓዘንን ስቅያትን ብርድኣና ህልውናኦም ቅነቆብ ብቅዱሳን መላእኽትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኢኻ ኣሜን ኦ ጎይታ ብቕዓት ግበረና ብምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕውሳና እንድገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እማ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕሊናኸ ድንግል ኢኺ ብስጋኹ ድንግል ኢኺ እንደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ
سخي كاب عن السبرختي خي فركر سخون برخي وملتا تصقى جابير مساخي اوفس تدس بالكي حتياتنا سريرنا نفت ودخ يسوس كريستوس من تانا محرات لمن لنا امين الراي كبرن مسكانان نعم لاخي يكون جابير يقبل له ابسما يعرق امين. خبركم زبق እግዚአብሔር እዚ ቅዱስ ቤተ ክርስቲያን ትህቦ ናይ ዓረቢ ፀሎተ ሰርክን መፅሓፍ ቅዱስን ግዜኹምን ስራሕኹምን ኣወሃሂድኩም ብትብኣትን ብኣንቃድዎን ትከታተልዎ ዘለኹም ቅዱስ ቤተ ክርስቲያን እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ኣስበ ትሑታን ንክፈልኩም ትብል ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ንዘለዉ ምፅሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስቲ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም ንኩላህና ከዓ ዘስተውዕለ ኣእምሮ ሂቡ መወዳእታና የፀበቐልና ዘለናዮ ኣብ ሃዋርያ መልእኽቲ ቅዱስ ጳውሎስ ናብ ሰብ ገላትያ እዩ ሃዋርያ ቅዱስ ጳውሎስ ናብ ሰብ ገላትያ ክልእኽ ከሎ ካብቲ ነቢያት ዝተነበይዎ ጎይታና ኢየሱስ ክርስቶስ ብግብርን ብቃልን ዝመሃሮ ትምህርትን ቀኖናን ካብቲ ሃዋርያት ተቐቢሎም ዝሰበኽሉን ናብ ሙሉእ ዓለም ዘብፅሕዎን ኣቦታት ቤተ ክርስቲያን ዝተቐበልዎ ትምህርቲ ዝኾነ ይኹን መልኣኽ ካብ ሰማዩን እንተነገረኩም ውጉዝ ይኹን ዝብል ኣብ መሰረተ እምነት ዘተኮረ መልእኽቲ ጀሚሩ ብድሕሪ ሃዋርያ ቅዱስ ጳውሎስ ነቲ ንኻልኦት ዝምክሮ ዝነበረ ቅኑዕ ዝኾነ ውሳኔ ክገልጽ ከሎ ንሰብ ከሐጉስ እንደዝደልስ ባርያ ክርስቶስ ኣይምኾንኩን ኩሉ ግዜ እቲ ኣብ ሂወትና ከነሐጉሶ ንደሊ ብስም እግዚኣብሔርን ስለ ክብሪ እግዚኣብሔርን ስለ ድሕነትናን ስለ ድሕነት ነብሳን እንደዘይኮይኑ ብካልእ ዝጠመተ ሓጎስ መወዳእትኡ ናብ ሓዘን ወይ ናብ ጉድኣት ስለ ዝልወጥ ንሰብ ክሕጉስ እንደዝደልስ ባርያ ክርስቶስ ኣይምኾንኩን ስለ ቃላቱ እግዚኣብሔር ዝተመስገነ ይኹን ሎሚ ኣብ ምዕራፍ 5 ከዓ ኣገደስቲ ዝኾኑ እቶም 15 ምግባር ስጋ ዝበሃሉ ትሽዓተ ፍረ መንፈስ ቅዱስ ዝበሃሉ ብጣዕሚ ኣገደስቲ ዝኾኑ ተገዲሽና ከነስተባህለሎም ሓደ ሰብ ምስ ኣምላኽ ኣለኹ ኣብ መንፈሳዊ ሂወት ይመላለስ ኣለኹ ኢሉ ምስ ዝሓስብ ወይ ኢልና ምስ ንሓስብ ካልኦት ሰባት መፅኦም መራሕቲ ሃይማኖት መፅኦም ቁኑዕ ኣለኻ ጌጋ ኣለኻ ክብሉና ዘይኮኑስ ካብተን ተጠቂሰን ዘለዋ ግብሪ ስጋ ኢልዎን ዘሎ ሲአን ግብሪ ስጋ እየን ኢሉ ግብሪ ስጋ ማለት እቲ ንስጋና ዝጠቕመና ማለት ኣይኮነን ምስ ሕጊ እግዚኣብሔር ዝፃረር ፍረ መንፈስ ቅዱስ ዝብል ከዓ 39 ጥቕስታት ኣቐሚጡ ኣሎ ስለዚ ጸጋ መንፈስ ቅዱስ ኣይረአን እዩ ጸጋ መንፈስ ቅዱስ ዘለዎ ሂወት ግን ኣማኒ ግን ፍረ መንፈስ ቅዱስ ይፈሪ ፍረ መንፈስ ቅዱስ ከዓ ዝረአ ዝጭበጥ ዝድህሰስ እዩ ማለት ስለዚ እዞም ፍረ መንፈስ ቅዱስ ኣብ ውሽጥና እንተዳኣልዮም ህሊናና እንተዳኣ መስኪልዎ በቲ ቅኑዕ መገዲ ማለት በቲ ፀቢብ መገዲ ምስ ክርስቶስ ኣሰር ቅዱሳን ንስዕብ ኣለና ማለት እዞም ትሽዓተ ፍረ መንፈስ ቅዱስ ዘየለዉ ካልእ እቶም ኣብኡ ተጠቂሾም ዘለዉ እንተልዮም ከዓ ቀልጢፍና ኣለሌና ከመይ ገርና ንኸነልግሶም ስዩት ቀንዲ ዕላማ መልእኽትና ስለዚ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ገላትያ ክልተ ዓበይቲ ርእስታት እዩ ዘለዎ እቲ ሓደ ካብ 1 ክሳብ 12 ብክርስቶስ ዝርከብ ሓድሽ ሂወት እዩ ዝብል እቲ ካልኣይ ከዓ ካብ 13 ክሳብ 26 ሂወት ብመንፈስ ቅዱስ እዩ ስለዚ ከተንብቡ ዝጥዕመኩም ወይ ዝጥዕመክን ግዜ ዘለኩም ከተንብቡን ምልክት ግበሩለይ أنا خنبه خليهم مركبت من سماينش أيوة الراي سماينش حطنا قبل 1 حساب 10 تخلته
بكريستوس تلوت هيوت زلزله حبنا مولو خاب 13 خساب 26 هيوت بمنفس قدوس زو ازي ارستي اب ايدنا زلو مكتتالو من تقطع منا زقص زلو هراي حبنا سماي نسكت زلي حرام انتي كنكونسي كريستوس حرنت أوصينا إيو سلازي صنعو كم بحدشون برعوت بارنت أي تقرنو إنه أنا باولوس أنت تجازركم كريستوس قال كوا أي تقمكمن إيو እዩ እብለኩም ኣለኹ ነዚ ግዝረ ዘበለ ሰብ እውን ንብዘሎ እቲ ሕጊ ክገብሮ ከም ዝግብኦ ደጊመ እምስክር ኣለኹ ኣቱም ብሕጊ እትጸድቁ እትደልዩ ካብ ክርስቶስ ተፈሊኩም ካብ ጸጋ ወደቅኩም ንሕናስ ብመንፈስ ካብ እምነት ናይ ጽድቂ ተስፋ ንጽብእ ኣለና بكريستوس يسوسي إتا بفقري إتقبر إمنا دعنبر جزرت كونا زي جزرت حدا جزاء أي كألون إيو تبو تقويو نيركم نحكي كي تحززوا دعمن عقتكم إزي مهبالزي كابتي زتوعكم أي مدزن ሂደት ማይ ብሑቅ ንብዘሎ እቲ ብሑቅ የብክዖ እዩ ኣነ ገለ ካልእ ከይትሓስቡ ብኣካትኩም ኣብ ጎይታ ተኣሚነ ኣለኹ እቲ ዘዕገርግረኩም ግና ዝኾነ ይኹን ፍርዱ ክፅውር እዩ ኣሕዋቴ ኣነ ግና ግዝረት እሰብኽ እንተ ዝህሉ ደዓ እንታይ ኢሎም ሕጂ ዝሰጉኒ እምበኣርከ መዓንቀፊ መስቀል ተደርብዩ ኣይ እቶም ዘዕልልኩም ኮታ እንተ ዝቆርፁ ኣሜን ከቢድ እዩ الهوت يسمع لنا شيخ ما يوعدكم كلكم زاد المسلم قلت 13 26 أحواتي نسخاتكم نحارنت صوعاتكم نحاد حدكم بفقري تجازاز أمبر نتحرنت سي نسقى مخنيات أي تقبروا مالت كله اتحقي بتايكا خم نفسها أفكر بتبلحان تقال يفتسميو نحد حدكم انت تناخسكم تبالعكم قل نحد حدكم كي تتقافوا تتنقوا أنس بمنفس تملالسو ما تمليت سقا أي كتفتسو من يخوم أولكم اللهم سقا نتمس منفس تارر يمنه منفسون نتمس سقا تارر يوم يمنه نتي اتداديوهم انت كي تقبروا زياتهم بتصاررتيهم بمنفس انت تمرحكم قنا تحت حقي ايكونكم بتقبر سقا وهودي نسخة منزر رقصة عبدان عمل خطاوات تنقولا تقلقي باسي كنعي قطعا شارع مثل العي زرقرق كنعات قتلت سخران قوايلا كمز زمسالة خالقون إيو وتم كم زي زمسالة زقابرو منقصة أملاق كم زي ورسوا كم تقدم زوالكوا أقدم بلكم الله بتفر منفس كنا فقر حقوس أرقي عقلي لوهات ياونت أمنت هدآت يأخلن مبادئو نازي خمزي زمسالة زتسار روح القيلون توم ناي كريستوس زبولو خاا نتسقوم مسناي فتوتون تمنيتون سائلة موئيو هيوت بمنفس انت آليات الناس بمنفس كعا نمالالس نحد حدنا بمتحررقن
بمقننعن سي وداسي خانتو عينك له لغالاتهم مسكان يخون يا غير حق سنة امين عليه هو يسمع لنا الرئيس خبركم حزب እግዚአብሔር ምናልባት ደምጌኹም ዝኣለኹም ተልየኹም ሎሚ መልእኽቲ ሐዋርያ ቅዱስ ጳውሎስ ናብ ሰብ ገላትያ ምዕራፍ 5 ኢና ክነንብብ ሰኒሕና ኣብ ዝቐፅሎም ከዓ ሓወና መምህርቲ ማርያም ናይ ተኸነበ ፀኒሕና ትርጓሜን ለዝን ተቕርብልና እዮም ንሓወና መምህርቲ ማርያም መንፈስ ቅዱስ ዝዛረበሉ አንደበት ኣብ ቃሎም ቃሉ ኣብ አንደበቶም ከቐምጥ ንዓና ንኩላህና ከዓ ዝሰምዓ ናይ እዛን መንፈስ ዝዓቆብ ልቢ ተግብር ሰናይ ከሊና ክወሃበና ናይ እግዚአብሔር ቅዱስ ፈቃድ ይሁንልና አውደ ምህረት ሓውና መምህርቲ ማርያም بمجيت هيدي اللي دي هيدي هاي عاوز كلنا ماشي በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አቦታቴ ካህናት ካብ ሓጢአተይ ፍትሑኒ ተሳተፍቲ ጉባኤኻ ኣብ ጸሎትኩም ዘክሩኒ ከምቲ ኣቦና ብምርጌታ ዝበሉና ይስማዕ ኣሎ እወ ሰማዕ ኣለና ይስማዕ ኣሎ ዲ እወ ሰማዕ ኣለና ትሒትኩም ይስማዕ ኣሎ ሰማዕ ኣሎ ጽቡቕ ኣሎ خيراي نازم أبزد له مايكروفون كنقبل دحين حجة حجة صباحكم رايكم تيا بنا بمرجع تزولنا لما أنتي كم فارس قابيه قالت يا معرف حمشتينا هم رئي أبزي تن حتوتات ويكافن من لسن خيل كابزي إن محر نبلن زين حتوتات مثلا مالتي جزرت انتاي صعبين على اللو حواري باولوس خامي ملكة يو أنا سب قلاتيا قزرت كم زي سبخ زريهم أحواتنا حد حدهم كتصارر ويكا بقاس قلوس انتاي صعبين يو زقاتمهم زخيل هارب أولوس بزعبا السقا كزارب كله انتاي مالوتيو زي اتن كلت مدايات بمنفس ممللاس زقلصا انتاي إيهم زياتن اندحرك الملس كيلنا تردينا له مالتي ابتمأتو انت يدبلنا معرف 4 زنبرت لحلف سومن زرعنا نحنا توم كريستيان نبحال مالتيو دكتاتشوا مهانا دكتاتشوا ويكا حارة زغنت مهانا بمدرقات يوز زنقرنا ويكا افتي مترشاد زنقرنا مالتيو معرف حموشتي بزعبا خريستوس حرنتن دحنتن يقلت كما يقرنا نحن حرانهم كما يكنا ندحن يقلصلنا مالتيو حارة سلازقنا نتي موت قبري كنحلو عين حتى تنينا ويكا سلازموتنا نتحق سلازموتنا سي حتى نايكلني زموت سب قالت كفل كتبلا اي تخيلنيها لكاكم انا حتى انت موتات كوينا نحن كن حتى عين خيلنيها مالتي كما يسينا تموت قبري حقي كنحلو عين خيلنينا ويكا اي حتى ناني يبل بزي حرنت زقنا حق خريستوس كنفصم نخيلينا اتحققن كلت عينت حق يلو تحق خريستوس كنفصم نخيلينا اتناي بولي كيدان زنبر حققن بتي مسرع ايهود زري هو مالتي كنفصم عين قدادن اينا كويكا اخد حنا اي كيلني مالتي مدمدمتا بمنفس كنمراح مخانا يقلت جفتا ما جمرتا لا مالتي نرئي
أرعد كاب إنشيتي التسرحة جمل إيوه يبلنا أرعد كبحال كله نخلت أو عرز قرن مالتي إذا جمل زي أمونجو خلت تسمدي إذا رعي التبعراي ويك أقصح بوديوم ويك حرسلو ملكع ويك أبقال بوتات هوينه أنا مش كام زاكل يزقل مالتي بحق مدحان قالو خنبل كلنا بتحقي أوريت مالتي أبتحت إزي كبيد أرعتينا دلنا حجي أبتناي قدم زنبرة حتى أو إنا تقارينا دلنا مالتي إذا ما بزي قالت غمي إنا نعيو مالتي كريستوس كاب حقن حاتياتنا حارة أوسينا انت دا حارة أوسينا خاو قوينوسي نمنتاي دا إنا خاو نمن لستلنا ناو نمن لستلنا دك حران كالناس نابتي نيرو اتناي قدم نمن لستلناس نمنتاينا نزي خابقو ننجو برحان زخونا عرعت تزاز إزقابير مالتي كنت أرو ون صوعنا إيو سلازة فحننا صوعنا إيو نعو سلا تقبلنا يا خاني تتصورات بعلو يود تصورلنا مالتي نزي فوكيس قليل أرعد كنت أول ززنا زلو نبمولو بعلو يود تصورو قويتانا مرحينا إيوس كريستوس موس انت لا تقارينا نحناسي اتشاخا مرسي يود شكرمو مالتي أماتي وس عسرت حالة سان شو منتن وني بلنا أرعتي قليل يزبلنا نعوي مغنياتو نسو بعلو سلاد شكرمو مالتي تسكمو إنابلنا بمولو بعلو يسكمو فوكس غيرو قا نسو دما خايلي يهبنا مالتي أبتي بخريستوس زركب حارنت دحنتنا تصنع كخون علنا ويكا تصنعاتنا نخون بجزرت دحنت كم تركب تتأمن انت غونكا أب كريستوس تلاتك أمنت حكي أيكونتن سلازي أيك تربح كان إيه أنت دا أب بجزرت تأمن ترى غونكا معناتنا أي جدا كنجزر علينا يمزول دولو تماهي داوين مالتي الناس تنسى موتاني آمنيهم تنسى موتاني آمنيهم جن بخريستوس راح كندحنا ينخلينا موني اتناي ايود زدلينا ها جزرت دي ولا تخالق بحلتاتهم نعوم كان مال علنا يقولوا السن ترى تأمنكم ناي كريستوس ممات اي تقمكم نيو مالتي اي تقممني نحاتم مالتي نحنا تقمنا جزرت محلاو ادلاي مخانو امان نبمولو تحجم محلاو زحتت إيو إذا خون زي كالنجري ولا حدا نتحقق أماليو زدحاني يلا سلازي إخاء كريستوس مسيو زدحاننا مالتي انت را ذكال نيرو انت تخون كريستوس كمتس أي مدلين مالتي حجيغن نتعو انت را أدبلو اللو نعو انت را انكتلا لنا بلو خوينوم سي ناي كريستوس ممتع كنتي قبرو اللو مالتي إذا خاء ما نبسب كفتسمو زي كال سخم إيو بعلاتهم يمشكرو مودلو كريستوس عارحين وان كلو سي اندقنا يملو سلو مالتي بحق مسيد احنا كتركب مفتان مالتي كاب كريستوس كتفل إخا مالتي زخا نتيناي كريستوس قريفكاس نابتيناي قدم زنبرة حق مسيد كيديها مالتي حقن بمسيد وهامنا تسقان مرحاننجن كاب يوسس كريستوس كون لنا إنا نبل بزي خمز دما كاب سقا أملا كتودق إخا مالتي اتبرخت هايتروخبون إخا مسرت ناي صدق تسفانا بمنفس بميرون مالتي اب تمقت غزي كمون بامنت تمقت يوزمت مستطمقنا حدش هيوت نركب التبلي يموت مالتي نحنا لك كم كريستوس ينا نموت سلاز موتنا انا حدش يوزه لنا جزرت اب قمت دحنات زاتو ايكونان كدحننا ايكلني تغزيركا اي تغزيركا ولا حنتي اي قدسني اب دحناتك ولا حنت زمل القا نغير يلا إزي ندحنت إزتايكم إمنت بفقري إيا التعي إذا أخاب ماريكوس عسر تغلطة سلاسة حدا دلا كان دسب لني إذا قابير أملاق بمولو قلبخا بمولو نفسخا بمولو حساباتك بخلو حيلخان أفكرو تقداميت تزازي إذا إتن أبت إزاز عسر تزازات دلا كلتي إنزم مال أمانيتين تقداميت دلا أربعتين عايز قابير زبلاتن قال إتخاطن شدوش تخا نحنا ويكاني نحواتنا زبلا مالتي تخاري إتخا التمساسل نحات تمساسل نبتايكا كم نفسها أفكرو إيات والكابزيين التعبي كالي تأزاز يلبن ويكا يلون زين كلتا تأزازات زين ترى مالينا نحنا كل تأزازات إزقا بيهر زحتنا نمال لنا مالتي بخريستوس مؤمن كابتي كلا عينت امنتات نلعلي ايو نساتهم جن انت تأزاز ويكا تحجز توحبه نعو نلعلي جيروم يقولوا مالتي
ኣጋንንቲ ከምዚ ዝኣመሰለ እምነት ኣለዎ ምእማን ኣምኑ ኣሎ ዋላ ኣጋንንቲ እውን ከምዚ ኣምኑ ይብለና ኣብ ያዕቆብ 2:19 እንታይ ድብል ንስኻስ ኣምላኽ ሓደ በይኑ ምዃኑ ተኣምን ኣለኻ ፅቡቅ ገበርካ ኣጋንንቲ እውን ይኣምኑን የንቀጥቅጡን እዮም እዚ ግን እዚ እምነት እዚ እንታይ እዩ ይኣምኑ ዳ እምበር ኣይግብርዎን እዮም ማለት እዩ ኣየተግብርዎን እዮም ኣምላኽ ከም ደሎ ይኣምኑ ኣምላኽ ከም ደድሕን ይኣምኑ ግን ኣምላኽ ሓይሊ ከም ዘለዎ እውን ይኣምኑ እዮም ኩሉ ይኣምኑ እዮም ግን ኣየተግብርዎን እዮም ሕጂ እቲ እምነት ሲ ብደይ ተግባር ኮንቲ እዩ ዝበሃል ከዓ እዚኣ ሓንቲ የብልናን ማለት እዩ ተራድእ ትገብሮ ኮንካ እምነት ብዘይ ግብሪ ሞት ይብለና ኣሎ ኣብዚ ከዓ ያዕቆብ 2:17 ከምኡ ከዓ እምነት ግብሪ እንተዘይብላ ንርእሳ ምውት እያ እምነት ብደይ ተግባር ምውት እያ ማለት እዩ ናይ ሓቂ እምነት ብፍቅሪ ዝሰርሕ ዝስዕብ ዝኽተል እምነት እዩ ሕጂ ኣሚንካሲ እንተዳእቲ ናይ ተግባራት ቤተክርስትያንና ትእዝዞ እንተዳእቲ ትገብር ኮንካሲ እሞ እምነትካ ብኸመይ ዓይነት ኢኻ ክትሪኡ ማለት እዩ ኣብ ኣገልግሎት ክዕዘኻ ጉያ ወስኸሉ መታ መንፈሳዊ ልምድታትካ ብመንፈስ ክምላእ ነዚ ከዓ እቲ ዕዮ እዩ ዘርእየና ዘሎ ምክንያቱ ኣሚንካሲ እንተዳእቲ ትስጉም ኮንካ ዋላ ሓንቲ ፍረ የብሉን ማለት እዩ ፖፕ ሽኖዳ ሰድ እምነት ሲ እንታይ ማለት እዩ ብደይ ተግባር እንተዳኣ ትገብረልካ ሲ ፍረ የብልካን ማለት እዩ ሕጂ ኮንቲ እዩ እቲ ትሰርሖ ንስኻ ናይቲ ፍረ ናይ እምነትካ እዩ ይብሉ እቲ ትሰርሖ ሲ እቲ ስራሕካ ሲ ፍረ ናይቲ እምነትካ ሕጂ ብደይ ስራሕ ክድሕን ኣይትኽእልን ኢኻ ብደይ ስራሕ ክትድሕን ምክንያቱ ምርኣይስ የብልካን ነቲ እምነትካ ዳ እሞ ብኸመይ ጌርካ ኢኻ ክተርእዮ ስለዚ ከተርኢ ኣለካ ማለት እዩ ዕንቅፋት ዝኾኖ ናይ ሓሶት እምነታት ዕዮ ፀጋ ይዓግቶ እዚ ከዓ ኣምላኽ ዘይኮነስ ካብቶም ናይ ሓሶት መምህራን እዩ መፅኡ እዩ ዕንቅፋት ዝኾኖም ዘለዉ ከዓ ንሳቶም እዮም ማለት እዩ ቁሩብ ብሑቕ መምህራን ሓሶት ጉጉይ ትምህርትታቶም እዚ ቁሩብ ብሑቕ ዝብሎ ዘሎ ሲ ብዙሕ እዩ ዝትርገም ግን ካብቲ ቀንዲ እንታይ ማለት እዩ ዘይኮነ ነገር ናብ ሓንቲ እንተደኣ ሓዊሳታሲ ኩላ እያ ትባላሹ ንሕና ከዓ ካብኡ ክንጥንቀቕ ይግባአና ምክንያቱ ሓደ ግዜ መዝሙር ናይ ካልኦት ቤተክርስትያናት ወይ ከዓ ናይ ካልኦት እምነታት ንሰምዕ ንኾን ዋላ ሓንቲ እንታይ ኣለዎ ምክንያቱ መዝሙር እዩ ኣነ ከዓ ፈልጥ እየ እንታይ ከም ዝገብር ፈልጥ እየ ገለ ንብል ንኸውን ግን ጌጋ ምዃኑ እያ ቤተክርስትያንና ትምህረና ዋላ እውን ናብ ካልእ ስብከታት እንተደኣ ዝሰብኩ ኣለዉ ንፉዓት ሰባኽቲ ክኾኑ ይኽእሉ እዮም ናታቶም ክንሰምዕ ከምዘይግባአና እያ ቤተክርስትያን ትሕብረና ዘላ ምክንያቱ ሲ ከምዚያ ትሪእዋ ዘለኹም ቁሩብ ብሕቕ ሲ ነቲ ኩሉ የባላሽወ እዩ ስለዚ እንዳበርበረ እንተደኣ ውሒልካስ እንታይ ኢኻ ትጨምር በርበረ ኢኻ ትጨምር ሕጂስ ክልክመና ይኽእል እዩ ማለት እዩ ክልክመና ይኽእል እዩ ዘይኮነ ደይናትና ክንሰምዕ የብልናን ክንኣቱ የብልናን ኣይግባአናን እዩ በታ ቤተክርስትያንና ትብለና ብውይና ክንጓዓዝ ዝግባአና ማለት እዩ እዚ ከዓ ንኣቶም ስለ ዝሰምዕዎም እዮም ከዓ ካብቲ እምነቶም ዝወፁ ዘለዉ ማለት እዩ ምክንያቱ ኩሉ ምሂርዎም ካብኡ ርሒቆም ናብ ካልእ ይኸዱ ኣለዉ ምክንያቱ ንሳቶም ቁሩብ ዝመሃርዎምን እቲ ሓዋርያ ጳውሎስ ኩሉ ግዜ ዘጥፍኣሎምን ሰማይን ምድርን ከሎ ግን በቲ ዝመሃርዎም ንሳቶም ተዓሽዮም ኣለዉ ማለት እዩ ሓዋርያ ጳውሎስ ከምዚ ዝመስል ዝምለሱ ብጎይታ ይተኣማመን እዩ ንሳቶም ከዓ ከም ዝምለሱስ ብጎይታ ይኣምን እዩ ምክንያቱ ምሂርዎም ኣብ ውሽጦም ኣላቶም ኩሉ ግዜ ንሪኦ ሲ ደቅና እንተደኣ እቲ ቤዛ ኣትሒዝናዮም ወይ ከዓ ብንኣሽቶም ከለዉ እንተደኣ ምሂርናዮም ሲ ዋላ ኣብ ዝኸዱ ይኸዱ ደኣ እምበር መጨረሻስ ይምለሱ እዩ ምክንያቱ ተመበቆልናቶም ስለ ዝኾነ ስለዚ ክምለሱ ከም ዝኾኑ ከዓ ብክርስቶስ ኣሚን ንዓቶም እምነት ኣለዎም ኣብኣቶም ምክንያቱ ስለ ዝፈልጥዎ እቲ ሓቂ ኣብ ክርስቶስ ከዓ ዝያዳ እምነት ኣለዎ ማለት እዩ ከም ንምለሱ ንክምለስኑ ናትናን ተበጋስነትን ከም ዘድልየና ይሕብር ናትና ናይቶም ክምለሱ ዝደልዩ ሲ ንሕና ናይ ብሓቂ እንተደኣ ኣምላኽ ክንሓቶ ኮይናስ ግቡእና ክንገብር ኣለና ማለት እዩ ግቡእ ካኸይ ገበርካሲ ኣምላኽ ዝግበረለይ ክትብል ትኽእል ኢኻ ግቡእና ክንገብር ኣለና እዚ ከዓ ድሓተና ደሎ ማለት እዩ እምነት ብዘይ ስራሕ ምውቲ ከም ዝኾነት ከዓ ይሕብረና እዚኣ እታ እምነት ብደይ ተግባር ዝብል ማለት እዩ ዋላ እኳ እንተ ተመለሱ ነቶም ናይ ሓሶት መምህራን ኣምላኽ ክፍረዱ እዮም ወይ ከዓ ክፍረዶም እዩ ምክንያቱ መፅሓፍቶም ክቕበሉ ኣለዉ ሰኢልካ ሸለል ዝበሃል ነገር ኣይኮነን ብዙሓት ሰባት ኣጥፊኦም ሲ ከምኡ ይብል ኣሎ ቅዱስ ሓዋርያ ጳውሎስ ባዕሉ ግዝረት ኣይኮነን ዝሰብኽ ነይሩ ግዝረት ዝምህር ነይሩ እንተዝኸውን ስለምንታይ ደኣ የሳጉቦ ኣለዉ ንሳቶም እንታይ ኢሎም እዮም ዝኸስዎ ነይሮም ንዓኻትኩም ስለዘይፈትወኩም እዩ
ግዝረት ዘይሰብከልኩም ዘሎ ዳ እምበር ነቶም ካልኦት ቤተክርስትያናት ግዝረት ይሰብከሎም ኣለዎ ይብሎ እሱ ከዓ እንታይ ይመስል ግዝረት ዝሰብክ ነይረ እንተትኸውን ከምኣቶም ከምቶም ኣይሁድ ዘሳጉጉኑ ዘለዉ ንሓቶም ንሶም ኣይመሳጉጉንን ነይሮም ምክንያቱ እቲ እምነቶም እየ ዝሰብክለሎም ኣነ ግን ከምኡ ኣይገበርኩን ይብሎም ማለት እዩ ሐዋርያ ጳውሎስ ምስ መስቀል ግዝረት ከምዘየድሊ ስለ እተዛረበ እቶም ኣይሁድ ብመስቀል ተሳቂዩ እዚ ከዓ ስለዘይኣምኑ ማለት እዩ ኩሉ ግዜ ብመስቀል ክሰብክ ከሎ ንሓቶም ቅትለት ይኾኖም ነይሩ ማለት እዩ ስለዚ ሐዋርያ ጳውሎስ ግዝረት ዝሰብክ ነይሩ እንተዝኸውን ብመስቀል ኣይመተቀየሙሉን ነይሮም ሐዋርያ ጳውሎስ ካብ ገዛእ ርእሶም ክቆርፅዎም ከም ዘለዎም ኣዘዞም እዚ ማለት ከዓ ውግዘት ማለት እዩ ካብ ገዛእ ርእሶም ክቆርፅዎም ኣለዎም ማለት እዩ ካብቲ እምነት ናታቶም ከልግዝዎም ኣለዎም ካብቲ ገዛ ከልግዝዎም ኣለዎም ምክንያቱ ልክዕ ከምታ ቁርብተይ ዝበኳሓት ማለት እዩ ኣብ ኣንተ ደኣ ኣስዮም ክዝርግዎም ኣብ ቤተክርስትያንና ንሪኦ ኢና ኣብ ካልእ ቤተክርስትያናት እውን ንሪኦ ኢና ዘይከውን እምነት እንተ ደኣ መፂሲ ነቲ ደለካ እምነት ነቲ ደለካ ሰላም ይዘርገልካ ማለት እዩ እንታይ እዮም ድብሉ ቦታትና ዘራጌት ደላትንሲ ፅሩይ ማይ ናይ ሰይት ያዲ ይበሃል ኩሉ ግዜ እንተ ደኣ ከምኡ ዝህውኸካ ሰብ ኣለካ ኮይኑ ኣብ ዝኾነ ይኹን ቦታ ሰላም ክትረክብ ኣይትኽእልን ኢኻ ስለዚ ክውገዙ ኣለዎም ካብቲ ጉንዲ እውን ከልግሱ ኣለዎም ማለት እዩ ናብቲ ሓውኣቱ ማለት እዩ ሓርነት ክበሃል ከሎ ስለ ስርዓት ዘይብሉ ሂወት ወይ ሓጢኣት ምግባር ማለት ኣይኮነን ሕጂ ሓርነት ሓራ ወፂና ኢና ሞ ድላይና ክንገብር ኢና ዝብል ትምህርቲ እውን ኣሎ ንሕና ሓንሳእ ድሕንካ ኢኻ ዋላ ሓንቲ ክትገብሮ ደድልካ የለን ምክንያቱ ድሕንካ ስለ ዝኾንካሲ ኩሉ እዚ ከዓ ናይ እምነት ኦርቶዶክስ ኣይኮነን ንሕና ንኣምን ድሒና ኢና ንድሕና ኣለና ክንድሕን ኢና ድሒና ኢና ብክርስቶስ ብፀጋ ክርስቶስ ድሒና ኢና እወ ንድሕና ኣለና ኩሉ ግዜ እናተነሳሕና ቅዱስ ቁርባን እንዳወሰድና ኩሉ ግዜ መዓልታዊ ንንሳሕን ቅዱስ ቁርባን እንወስድ ኣለና በዚ ከዓ ድሒና ኢና ክንድሕንካ ኢና ምፅላት ጎይታናን መድሓኒናን ኢየሱስ ክርስቶስ ከዓ ንዑ ኣንቱም ብሩኻት ኣብቲ ናይ የማን ኩኑ ክብለና ነዚ ከዓ ብተስፋ ንፅበል ክርስትያን ብተስፋ እዩ ዝነብር ከዓ ንብል ሓርነት ብፍቅሪ ንሓድዶም ንምግልጋል ክንጥመቐሉ እቲ ሕጊ ድማ ብምሉእ መልክዕ ክፍፀም እዩ ይብለና እተን 10 ትእዛዛት ንኣምላኽ ብምሉእ ልብኻ ምፍቃር ንብፃይካ ከም ነብስኻ ምእዛዝ ብዝብላ ክግለፅ ይኽእል እዩ በተን ክልተሲ ኣክቹዋሊ ሓንቲ እያ ፍቅሪ ትብል ጥራሕ St. John Chrysostom said እንተ ደኣ ተፍቅር ኮንካሲ ድላይካ ግበር ይብል ምክንያቱ ዘፍቅር ሰብ ኣይሰርቅን እዩ ዘፍቅር ሰብ ኣይቀትልን እዩ ዘፍቅር ሰብ ኣይሓምን እዩ ዘፍቅር ሰብ ኩሉ እቲ ጎይታናን መድሓኒናን ዝእዝዞ ማለት እዩ ንሳ እያ ትውዳእ እንተ ደኣ ፍቅሪ ኣለና ኮይኑ ኩሉ ክንገብሮ ንኽእል ኢና እቲ ትእዛዝ እግዚኣብሄር ማለት እዩ እምነትን ብፍቅሪ እያ ትግለፅ ንሓርነትኩም ብዘይግብኡ ተበላሽዎን ሸለል ትብልዎን ኣለኹም እዚ ሸለልትነት ኣብ እቲ ሕጊ ንሓድሕድኩም ክትዋግኡ ድማ ኣጋጣሚ ክኸፍተልኩም እዩ ምክንያቱ ነቲ ዝተዋህበካ ፀጋ ሸለል እንተ ደኣ ትብል ኮንካሲ ዝኸፈ እዩ መፀጋ ምክንያቱ ኩሉ ግዜ ደይናትካ እንተ ደኣ ትምታለካ ፀጋታትካሲ ኣይትሪኦን ኢኻ ዘለካ ማለት እዩ ኣክን ንካልእ ምጥማት ንነብስኻ ምጥማት እሞኒ ትደለካ ንሱ ምስ ረኣካ ኢኻ ከዓኒ ብሰላም ክትነብር ትኽእል ተቐቢልካ እዚኣ ናተይ መክሊት ያልካሲ በቲ ናይ ካልእ ሰብ ከይረኣካ ማለት እዩ ብመንፈስ ተመላለሱ ብትምኒት መንፈስ ኣምላኽ ደኣ እምበር ብህርፋን ስጋ ድማ ኣይትመርሑ እዚ ከዓ ዕግበት ምግባር ማለት እዩ ዕግበት ምግባር ምክንያቱ ፀጋ እግዚኣብሄር ምስ ተዋሃበካ ዓጊብካ በቲ ደለካ ዓጊብካ ክትከይድ ኣለካ እወ ኩሉ ግዜ ኣምላኽ ክንዓቢ እዩ ዝደልየና ኣብ ስራሕና ይኹን ኣብ ዝኾነ ቦታ ይኹን ክንዓቢ ይደልየና ግን ብህድኣት በቲ ናቱ መንፈስ ማለት እዩ ስጋ ኣረጊት ሰብ እዩ እዚ ከዓ እቲ ስጋ ኣረጊት ሰብነት እዩ ዝብሎ ደሎ ከዓ እቲ ኣረጊት ዝነበረ ቅድሚ ጥምቀት ዝነበረ ማለት እዩ ቅድሚ ጥምቀት ሓድሽ ሂወት ዝወሃበና ድሕሪ ጥምቀት ስለ ዝኾነ መንፈስ ከዓ ሓድሽ ሰብ እዩ መንፈስ ዝምራሕ ሓድሽ ሂወት እዩ ብስጋ ዝምራሕ ግን እቲ ኣረጊት እዩ ማለት እዩ ቅድሚ ጥምቀት ወይ ከዓ ድሕሪ ጥምቀት ክልቲአን እየን እዚአን ዝገልፃ ማለት እዩ ነቲ ኣብ መንጎ ስጋን መንፈስን ዘሎ ቃልሲ እንተ ቀፂዕካዮ እቲ እትደልዮ ኣይ ክትገብርን ኢኻ ምክንያቱ እቲ መንፈስን እቲ ስጋን ኩሉ ግዜ ተፃራሪ እዩ ሕጂ እቲ መንፈስካ ብፍላይ ኣብዚ ሕጂ እዋን ዘለና ግዜ ፆም እቲ መንፈስና ልዕል ክብል እቲ ስጋና ከዓ ትሕት ክብል ኢልና ኢና ፆም ንገብር ዘለና ፆምን ፀሎትን ኣብዚ እዋን እዚ ክንስዕሮ ንኽእል ኢና ነቲ ስጋና ማለት እዩ መንፈስ ክንነብር ምክንያቱ ኣምላኽ ሓግዘና ኩላትና ከምኡ ክንገብር ኣብ ፆም ግዜ ሲ
ብጣዕሚ እቲ መንፈሳዊ ዕቤትና ልዕል እዩ ዝብል ሕጂ ወላ ኣቦታትና ኩሉ ግዜ ድብልናዮም ኣኼባታት ዝግበረሉ ጉባኤታት ዝግበረሉ ኣብ ፍፆም ግዜ እዩ ምክንያቱ እቲ መንፈሳዊ ዕቤት ናይ ኩሎም ልዕል ስለ ዝበለ ብኽፉ ኣይትሓስብን ኢኻ ምክንያቱ ኣብቲ ናይ ብሓቂ ልዕል ዝበለ ናይ መንፈሳዊ ሂወት ኢኻ ዘለካ ማለት እዩ እቲ ዝደልዮ ዘይኮነስ እቲ ዘይደልዮ እገብር ኣለኹ እዚ ከዓ ነቲ ስጋ ክመልኽ ምስ ገበርክያ ማለት እዩ ነቲ ስጋ ምስ ሰዓሮ ነቲ መንፈስ ነቲ ትደልዮ ዘይኮነስ ዘይትደልዮ ምክንያቱ ኩሉ ክንገብሮ እንደሊ ንፈልጥ ኢና ግን እቲ እንደልዮ ይኮንና ንገብር እቲ ደይ እንደልዮ ኢና ንገብር ዘለና ማለት እዩ ምሓር አሜን ብመንፈስ እንተ ተመሪሕና ኣብቲ ትሕቲ ሕጊ ኣይኮንናን ዘለና ብመንፈስ እንተ ተመሪሕና ኣብቲ ሕጊ ኣይኮንናን ዘለና መንገዲ ድሕነት ከዓ እዚ እዩ እቲ ንድሕነት ክንድሕነሉ ንኽእል መንገዲ ከዓ እዚ ይብለና ግብሪ ስጋ እዚ ናይ ስጋታት ዝኾነ ማለት እዩ ምክንያቱ ክልተ እዩ ገይርዎ ዘሎ ኣብቲ ክልተ እዩ ገይርዎ ዘሎ ግብሪ ስጋ ንሰብ መንግስቲ ኣምላኽ ንኸይንወርሳ ዝዓግተና እዚኣቶም እዮም እቶም ዝዓግቱና ዝኽእሉ ዝሙት ማለት ዘይሕጋዊ ርክብ ካብ ዝኾነ ይኹን ቅድሚ ሓዳር ድዩ ዋላ ድሕሪ ሓዳር ድዩ ትገብሮ ደይ ምስ በዓልቲ ቃል ኪዳን ካተደኣ ኮይኑ እዚ ዝሙት ተባሂሉ ይፅዋዕ ምንዝርና እውን ብኩሉ ዓይነት ምንዝርና እዚ ዋላ ናይ ካልእ ናይዞም እከይ ግብሪ ይሕውሶ እዩ ምስኡ ማለት እዩ ወዲ ንወዲ ጓል ንጓል ምንዝርና ምስኡ ከዓ ይኽእል እዩ ርክሰት ጉሁድ ምንዝርና እዚ ጉሁድ ዝብሎ ዘሎ ከዓ ሰብ ዝፈልጦ ውሽጦም ውሻጦምን ዋላ ደጊኦምን ኮላይ ዝፈልጦ ከምዚ ገዛ ከፊቶም ሽርሙጡ ገለ ዓይነት ማለት እዩ ዋላ ንክትብሎ እውን የፀይፈካ እዩ ግን እዚ ጉሁድ ዝኾነ ማለት እዩ ዝሪኦም ምን ደጊኦምን ረሳሓት ዝኾኑ ማለት እዩ ብኩሳት ዝኾኑ ፅላለ ብፆታዊ ትምኒት ትሑት ምዃን ህርፋን ስልጣን እዚ ከዓ ኩሉ ናይ ብሓቂ ፅላለ እዩ ካብኣ ንላዕሊ ክብላ ኣይክእልን እዩ ፅላለ እዩ ብፆታዊ ይኹን ኩሉ ግዜ ናብ ናይ ፆታዊ ስምዒት ጥራሕ ዘድህቡ ሰባት ማለት እዩ ኣምልኾ ጣዖት እቲ ዘይኮነ እምነት ዝሰብኩ ማለት እዩ ወይ ከዓ ዝስዕቡ እታ ምስ ኣምልኾ ጣዖት ትኸይድ ግን ፍቅሪ ገንዘብ ናይ ብሓቂ ይገርም እዩ ኣምልኾ ጣዖት ንበይኑ ከምዚ ዓብይ ጌርና ንሪኦ ፍቅሪ ገንዘብ ከዓ ትሕት ኣቢልና ንሪኦ ፍቅሪ ገንዘብ ግን ማዕረግ ይበሎ ማለት እዩ ምክንያቱ እታ ገንዘብ ንሓና ክተውድአና ትኽእል ነገር ዓባይ ነገር ማለት እያ ሕጂ ገንዘብ ክንደልዮ ንኽእል ኢና ክንሰርሕ ንዕው ኢልና ኢና ክንሰርሕ ግን ባዕሊ ኣምላኽ ክንሰርሖስ ወይ ከዓኒ ከነምልኾስ ኣይግባአናን እዩ ማለት እዩ ኣስማት ዝብሎ ዘለካ እዚ ስሒርን ጥንቁልናን ወይ ከዓ ማጂክ ዝበሃል ማለት እዩ ብከምኡታት ዓይነት ዝኣምኑ ከዋፍቲ ዝፈጥሩ ገለ ማለት እዩ ፅልኢ ፍቅሪ ዘይብላ ህላዌ ማለት እዩ ዘይምህላው ኣብ ኩሉ ፅልኢ ክበሃል ከሎ ፍቅሪ እንድሕር ዘየለሲ ፅልኢ ኣሎ ማለት እዩ ብርሃን እንድሕር ዘየለ ፀልማት ኣሎ ማለት እዩ ምክንያቱ ኣብ ክርስቶስ ብርሃን ስለ ዝኾነ ካብኡ እንተደኣ ርሒና ኣብ ፀልማት ንነብር ኣለና እዚ ከዓ ልክዕ ፍቅሪ እንተደኣ ደይብልና ፅልኢ ኣለና ማለት እዩ ባእሲ ንዝኾነ ሰብ ምግርጫው ኣብ ቤትና ድዩ ዋላ ኣብ ገዳም ድዩ ኣብ ዝኾነ ግርጨት ምስ ንገብር እዚ ብመንፈስ ናብ ኣምላኽ ከቅርበና ዘይክእል ነገር ማለት እዩ ቅንኢ ምስ ካልኦት ምንፅፃር ፀጋኻ ዘይምስትውዓል ኣብ ዝጎደለካ ምትኳር እዚ ከዓኒ እቲ ፀጋታት እቲ ድሓበካ ክንዲ ንርኢ ተመስገን ትብልሲ ናይ ካልእ ሰብ ትደሊ እቲ ዝጎደለካ ጥራሕካ ትፅብፅብ ኣብ ክንዲ እቲ ድሓበካ ሰናይ ነገራት ትፅብፅብሲ እቲ ዘይብለይ እዚ የብለይን እዚ የብለይን ኣብ ክንዲ ዝለኒ ተመስገን ኣምላኽ ዝለኒ ተመስገን ኣምላኽ ኣብ ክንዲ ንብል እቲ ደይብልና ኢና ንፅብፅብ ማለት እዩ ቆጣዓ እዚ ከዓ ሕርቃን ናብ ዝኾነ ነገር ወይ ከዓ ነቶክ ምባል ኩሉ ግዜ ሓራቅ ምዃን ሓርቃ ከዓ ናይ ብሓቂ ዘይፍቶ ነገር ማለት እዩ ዓቃል ክንከውን እዩ ዝምህረና እምበር ቆጣዓ ክህልወና ወይ ከዓ ተፃረፍቲ ክንከውን መረቕቲ ዳ እምበር ተፃረፍቲ ክንከውን ኣይደልየናን እዩ ኣይምህረናን እዩ ስሳዕ ዝመልኦ ህርፋን እዚ ከዓ ንክብረትካ ዋላ ቤተክርስትያን ኣገልግሎት ካብዚ ከምዚ የድሕነና ንነፍስካ ኢልካ ተገልግል ኣለካ ኩንካ ወይ ከዓ ንኣንነትካ ክትፍለጥ ኢልካ ኣነ መታን እዚ ዝገብሮ ዘለኹሲ ንዕቤት ቤተክርስትያን ንዕቤትካ ንነብስካ ደይኮነሲ መታን ክሪኡ ኢልካ ሰባት ክትጀሃረሉ ኢልካ እንተደኣ ትገብር ኣለካ ኮንካ እዚ ከዓ ናይ ብሓቂ ዓብዪ በደል ይብለና ምፍልላይ ምክፍፋል ነንሕርካ ወይ ከዓ ኣብ መንጎ ሰብኣት ኢኻ ሕማቅ ነገራት ምዝራብ ዘይኮነን እንዳሓወስካ ምዝራብ እዚ ምፍልላይ ምምፃእ ማለት እዩ ሰላም ደይ ናይ ሰብ ሰላም ምዝራግ ማለት እዩ
መናፍቅነት ናይ ሓሶት ሰረተ እምነት ትምህርትታት እዚ ኣይሁድ ዝገብርዎ ዘለዉ ነቶም ክርስቲያናት እዚ ከዓ መናፍቅነት ይበሃል ማለት እዩ ብመንፈስ ምምልላስ ቅንኢ ዘይምዕጋብ ማለት እዩ ቀና ኢኻ ኩሉ ግዜ ግን ፅቡቅ ቅንእ ከዓ ኣሎ ምክንያቱ ከምኡ ክገብር እየ በቲ ቅንእቲ ሲ ኣነ እውን ክፅሕር ይኽእል እየ ከምዚ ክገብር ይኽእል ኢልካ ፅቡቅ ቅንእ ኣሎ እዚ ግን ዘይ ቅኑዕ ቅንእ ማለት እዩ ቅትለት ምቅትታል ወይ ከዓ ብሕቡእ ሜላታት ምቕታል እዚ ናይ ስጋዊ ጠላይ ደይኮነሲ ብሓሶት ንሰብ ትቐትል ኢኻ ብመንፈስካ እውን ንሰብ ትቐትል ኢኻ ሕጂ እዚ እውን ክንጥንቀቐሉ ዘለና ነገራት ማለት እዩ ስኽራን ናይ መስተ ጥራሕ ደይኮነ ዋላ ናይ ካልኦት ወልፍታት እንድሕር ኣለካ እውን እዚ እውን ናብቲ ብመንፈስ ዘይምራሕ ሂወት ኣለኻ ማለት እዩ ቀንዲ ወይ ከዓ ቀይዲ ዘይብሉ ኣላት ዝኾነን ይኹን ዓመል ሕማቕ ዓመል እንተደኣ ኣለካ ማለት እዩ ዘይእዝዝ ምሕራይ ማለት እዩ ካብቲ መንፈስ ዘይኮነሲ ናይቲ ስጋ ኢኻ ተመልኽ ዘለኻ ማለት እዩ ፍረ መንፈስ እዚ ከዓ እቲ ፅቡቕ ነገራት ክንገብሮ ዝግባአና ናብ ጎይታናን መድሓኒናን ኢየሱስ ክርስቶስ ከቅርበና ዝኽእል ነገራት ማለት እዩ ንፅል ሓንቲ እንተደኣ ተዋሂባትካሲ ኩሉ ኣለካ ማለት እዩ እታ ፍረ መንፈስ ቅዱስ ግና ዝብላ እታ ሓንቲ ነገር እሳ እንተደኣ ተዋሂባትካ ኩሉ ይማልኣልካ ማለት እዩ ምክንያቱ ንዓኣ ሒዝካ እንተደኣ ብኣ ስዒብካ ኩሉ ይማልኣልካ ምስ ኣምላኽ ፍቅርን ሓጎስን ሰላምን ይህልወካ ምስካ ነዊሕ እዋን ብዓቕሊ ምንባር ብሕያውነት ብሰናይ ግብሪ ይህልወካ ማለት እዩ ኣብዚ ብእንግሊሽ እንተደኣ ጆይ ዝብል እንተደኣ ሪናሲ እታ ጂሰስ ኣዘር ን ዩ እታ ቀዳምነት ንክርስቶስ ትሰርዕ እታ ካልኣይቲ ንኣሕዋትካ ንቤተሰብካ ንካልእ ህዝቢ ተገልግል ከማገልገል ማለት እዩ እታ መጨረሻ ትሰርሓስ ንነብስካ ማለት እዩ ምስ ርእሰ ተኣማንነት ለውሃት ነፍስኻ ምትግባር ምትጋእ ማለት እዩ ኣንጻር ከምዚ ዝኣመሰለ ሕጊ የልቦን እዚ ፍረ እዚ ምስ ዝህልወና ኣብ ትሕቲ ሕጊ ኣይክንከውንን ኢና እቲ ሕጊ እውን ከምዚ ዝኣመሰለ ፍረ ኣብ ሂወትና ክፈሪ ኣይክእልን እዩ እዚ ሰናይ ነገራት እንተደኣ ንገብር ኣለና ኮይና ክክልክለና ኣይክእልን እዩ ኣብቲ ፍረ መንፈስ ቅዱስ ዘለዎ ሂወት ክንነብር ንኽእል ኢና ማለት እዩ እቶም መንፈስ ቅዱስ ወይ ከዓ መንፈስ ክርስቶስ ዝመላለሱ ንስጋ ፍትወቶም ባህክታቶም ቀቲሎም ወይ ከዓ ቀፂዖም ይነብሩ ይብለና መንፈስ ተቐበሉ ድሕሪ መንፈስ ክንመላለስ ንኽእል ኢና ማለት እዩ እዚ ከዓ ካብታ ንጥመቐላ ኣትሒዝና ሓንሳብ ምስ ተረድአና ኩሉ ግዜ ብኡ ክንመላለስ ከም ዝግባአና እዩ ዝምህረና ዘሎ ስለዚ ዕብያትን ባእሲ ዝፈትውን ዝቐንኡን ክኾኑ ኣይግብኦምን እዩ ነዚ ከዓ ነቲ ኣይሁድ ጥራሕ ደይኮነስ ንዓና እውን ከምኡ ክንከውን ኣይግባአናን እዩ ዝብለና ዘሎ እሞኒ ክብርን ምስጋናን እግዚኣብሔር ኣምላኽና ይኹን ፀኒልኩም ስማዕኩምን ከዓ ኣብቲ ትገብርዎ ፀሎት እግዚኣብሔር ፀኒሉ ይስማዕኩም አሜን አሜን ቃል ህይወት ተስማዕልና አሜን ቃል ህይወት ተስማዕና ንኩልና ነብይ እግዚአብሔር ዝተመስገነ ይሁን አሜን ንሓውና ምርትኽ ማርያም ቃለ ህይወት ይስማዓልና አሜን ምስ ሰማዕናውን ቃለ ህይወት ይስማዓልና አሜን ኣራይ ናይ መዝሙር ግዜና ኣኺል ኣሎ ንመዝሙር ዝተዳለኹም መዝሙር ይወልዕዋ ብመጌታ ንመዝሙር ዝተዳለና ራይት ጊዜ ተቀመሉ ለመዝሙር ተዳለሁም ተዳለሁም ሎሚ መዝሙር እግዚአብሔር ከነገልግሎ ከነምልኩ ሓራይ ሙሉ ሓተይ ካልኦት ተዘይልየን ካልኦት ዕድል ክህብ ክእል ሓራይ ዘይሃበልና ትሕትና ከይወከፍ ሙሉ ሓብትና ዘሚረን ዘይፈልጣ ዘሚሮም ዘይፈልጡ ሎሚ ብመዝሙር እግዚአብሔር ከነምልኮ ከነመስግኖ ክብሩ ክንገልጽ ዝብሉ እንተልዮም ኢላ ቅድሚያ ሂባትና ኣላ
راي جزينا نتغملو لومي بمزمور من እግዚአብሔር ከነምልኾ ከነመስግኖ ትብሉ ዘሚርኩም ዘይትፈልጡ ዘሚርኩም ዘይትፈልጣ ሙሉ ሓብቲ ማዕድል ሂባትናላ ራይ ቀጽል ሙሉ ሓብትና ዝኾነ ምልክታ ይርአና ኣለኹ እና ይዋቅፍ ቃል ህይወት يسمعلنا هنا ما تخلو حقي تنور له እግዚአብሔር ይሐግሰና እንማሃረለና ምስጋና መዝሙር ክዝምር እግዚአብሔር ይሐግሰኒ ተመስገን ምስጋናኻ ይብዛሕ ተመስገን ከምዛራማ ይውሓዝ ተመስገን ክበር ንዘላለም ተመስገን ይበሉ ሁሉም ፍጥረት ዓለም ተመስገን ምስጋናኻ ይብዛሕ ተመስገን ከምዛራማ ይውሓዝ ተመስገን ክበር ንዘላለም ተመስገን ይበሉ ሁሉም ፍጥረት ዓለም ደረቕ ምድረ በዳ ዓይኒ ማይ ጌርካለይ ካዕበት ሽሻይ ኮይኑ ሰላም ምድሪ ቤተይ ፀገመይ ኩሉ ቀሊሉ ቅድሚኻ እንሆን ዶሎሚ ቀይርካ የራህዋ ተመስገን ምስጋናኻ ይብዛሕ ተመስገን ከምዛራማ ይውሓዝ ተመስገን ክበር ንዘላለም ተመስገን ይበሉ ኩሎም ፍጥረት ዓለም ነቲ ምስኪን ዲኻ يقريتا نات مسكين دخا خبري البسكايو نات حمم ودوق مدر العلكايو لبي كالن كسكرو بسقطا مسكين بلني مرون بعوتا تمسكن مسكن خايب صح تمسكن كم زرع ما يحاس تمسكن كبر نزلالم تمسكن يبلو كلهم فترة عالم ماني خلق لني خناقر كبرخا وشتين داقم فلسناي مسكنخا أنا سكن بري بأخا مانيل يزمر اللهو النابل كعلل تمسكن مسكن خايب صح تمسكن كم زرع ما يوحاس تمسكن كبر نزلالم تمسكن يبلو كلهم فترة عالم أبيت فقرخا قلتيت وعلتك دارت قلبه محرت من يزم مسلكه قالت يرخبكم كسلتو خبرخا كان خزمري زلالم بيتك تمسكن مسكن خايب صح تمسكن كم زورة ما يوحاس تمسكن كبر نزلالم تمسكن يبلو كلهم فترة عالم تمسكن مسكن خايب صح تمسكن كم زرع ما يوحاس تمسكن كبر نزلالم تمسكن يبلو كلهم فترة عالم تمسكن هو حقي سلام مزمور እግዚአብሔር ተመስገን ይሁን ስለተዋሃበን ዕድል ከዓ እግዚአብሔር ይሃበልይ አምላኽ ለሁሉ ነገር ክብርን ዓው ይሁን ወዲ ያለሁ ሆና أمين قال هو زماري ملاخ يسمعلنا مولا حبتنا كل جزء تزمر لون كتمسجن لون ينبركي تمسجن مسجانا هاي بزاح تمسجن كم زارا ما يبحث تمسجن كبر نزل عالم تمسجن ولو كلهم فرد عالم كبري مسجانا نوعهم أبزنا يلومي
مزمور داوود 118 زنببنا يوم كل فترة እግዚአብሔር ከም ዘመስገን መስገን ዝብልካ ምስኡ ዘሎ ጸጋ ዝፈልጥ ሰብ ጥራሕ እዩ ኣንተበይ መምህር ሓውና ብዙሕ ግዜ ሰብ ኣብ ምጉርምራም ንሕልፎስ በቲ ዘለና ዘይኮነስ በቲ ዘይብልና በቲ ዝረኸብናዮ ዘይኮነስ በቲ ዝሰኣናዮ ስለንጅምር እዩ ስለዚ ሓደ እቲ ናይ ተመስገን ማለት እቲ ናይ ኣምልኾ ነቲ ዘለካ ነቲ ዝተገብረልካ ኩሉ ሰብ እዩ ዝጽልይ ኩሉ ሰብ እዩ ዝጽልይ መምስ ጎደለና መምስ ፀበበና ምስጋና ግን ውዕለት ኣምላኽ ምስ ተገብረሎ ኣብቶም ናይ 10 ለምጻማት ብሕሪና ወንጌል ሉቃስ ምዕራፍ 17 እቶም 10 ለምጻማት ለምስ ማለት ኣብቲ ግዜ ስትት ከቢድ እዋን ከምዚ ናይ እዋን ኣሰቃቂ ሕማም ዝበሃል ክሳብ ዝመውት ወይ ክሳብ ዝሓሊ ካብ ቤተሰብ ተፈሊኻ ብሓደ ሓጹር ተሓፂርካ ትጽበየሉ ስለዚ ጎይታ ክርስቶስ ኢሉ ናብ ካህን ርእስዎም ኣርእዩ ምስ በሎም እንዳኸዱ ከለዉ ምስ ነስሑ እቶም 9 ብእግሮም ናብ ካህን ኣይከዱን ናብ ጎይታ እውን ኣይተመልሱን ሓደ ግን ተመሊሱ ብቓልካ ሓወየ ኢሉ ከመስግን ምስ መፀ ጎይታ የሱስ ክርስቶስ እንታይ ኢሉ እቶም ዝሓወዩስ 10 ደይነበሩ ናበይ ዳ ኣለዉ እቶም 9 መጀካት ቃል ዝዓልዩ ህዝብስ ንኣምላኽ ምስጋና ክህብ ዝመፀ የልቦም ዶ እዩ ስለዚ ኩሉ ግዜ ተመስገን ኣቦታት ቅድስት ቤተክርስቲያን እንታይ የምስሉ ወዘልፈ ባርክ በአፉከ እስመ በረከት ይወልድ በረከተ ወሐሜት ይወልድ ሐሜተ እንታይ ማለት ኩሉ ግዜ በአፉካ ተመስገን በል ተመስገን ይወልድ ሐሜት ከዓ ሐሜት ይወልድ ብዙሕ ግዜ ተፈለጠና ዝዕልናዮ ክርስቶስ ዝነበርኮ ምስጢር ንክስቶ ነጊረሃለይ ክርስቶስ ዝነበርኮ ምስጢር ንክስቶ ነጊረለይ ባዕላህና ኢና ነገር እንታይ ኢሎሞ ሐሜት ይወልድ ሐሜተ ከኣፍና እንዳሓስና ሐሜት ክዝርጋሓልና ዝኽእል የለን ነታ ንሕና ሓንሳብ ተዛረብናያ ግን ካልኦት ከብላዝርዋ ክእል እዮም ስለ ቃላቱ እግዚአብሔር ዝተመስገነ ይኹን ስለዚ ተመስገን ምስጋናኻ ይብዛሕ ተመስገን ከምዛ ኣምራማ ይውሓዝ ተመስገን ክበር ንዘለዓለም ተመስገን ይበሉ ኩሎም ፍጥረት ዓለም ናበለቲ ዓብትና ሙሉእ ዝምረልና ፀኒሕና ስለዚ መዝሙርና ምስ ቃል እግዚአብሔር ነተሓሕዞ ኩሉ ግዜ ንዝሙሮ መዛሙር ኩሉ ግዜ ኣገልግሎትና ቅዳሴና ማህሌትና ናይ ጥምቀት ናይ መርዓ ናይ ቀብሪ ምስ ቃል እግዚአብሔር ዘይተተሓሓዘ እንተዳ ኮይኑ ወይ ኣንጻር ቃል እግዚአብሔር ተኮይኑ ናይ ቅድስት ቤተክርስቲያን ኣይኮኑን ብልምዲ ወይ ብሕማቕ ባህሊ ዝኣተወ ክኸውን ይኽእል ስለዚ ኩሉ ግዜ መዝሙር ይኹን ምስጋና ይኹን ጸሎት ይኹን ቅዳሴ ይኹን እንታይ ይብል ኣሎ ምስ በልና ምንጩ ካበይ መፅእ ኢና ንብል ስለዚ ነዚ መዝሙርና ምስ ቃል እግዚአብሔር ነተሓሕዞ ምስ ቃል እግዚአብሔር ነተሓሕዞ ውሕደት ናይ ተመስገን ክሪኦ ምእንቲ ጎይታ የሱስ ክርስቶስ ነቲ 38 ዓመት ተደኒሱ ዝነበረ ምስ ሆዮ ብዙሓት ሰባት እግዚአብሔር ከምዚ ድንቂ ስራሕ ዝገበረ ኢሎም ከምዝስምዑ ከለዉ ብዙሓት ፈላጣት ከዓ ሰንበት የሕውይዎ ሰንበት ስዒሩ እናበሉ የጉረምርሙን ይቀየሙን ይኸሱን ነይሮም ማለት እዩ ራይ ተመስገን ምስጋናኻ ይብዛሕ أدينا ترحاس والدو مزمور داوود 21 ቁጥሪ 6 ሊእኸና ኣለና ኣለዋ ኩሉ ግዜ ከም ዝቃል እግዚአብሔር ዘበርክታ ኣዴና ትርሓስ ወልዱ ከም ብበዝ ዝኽእል ከተንብቡልና መዝሙር ዳዊት 21:6 ተንብበዝ ዕሞን ተንብቡልና እዚኦም ክተበ هراي عايز أنبه خير هراي نبيع أوكي معرف إسرائيل حادم قصرش تشتنى هو نزل العالم نبرخات كيركايو يخامو أبكر مخا بدستا أحقوس كايو أبكر مخا بدستا أحقوس كايو سلغالات بزاغير استمسلاني يكون
نزل عالم نبرخت غير كاي إخامو أب قدميها بدستا أحوسكاي كبرين زخل سميكون كابتوم ناي مسغانا سبات بمسغانا زبلتو أنتي أدينا قدس دنجل مريم بتقول ما كلام بتقول سببان حلف كلها نتزحلف سببا حنت مع التطريسات تتفلتنا أبتس أولتنا أدينا قدس دنجل مريم نبلغن انتاي لو يجمد تقول لزخ العبيت نجرات غير ليمو سمو قدوسي سمو قدوس نفسين እግዚአብሔር تعبيو من فسيك أبا أملاخي بتمدحاني يبهلا بتقول لزخ العبيت نجرات غير ليمو سمو قدوس كم سب كمدينا قدس دنجل مريم مكران سببان زحلفه يلا حنت معلتون تكون نتزرخبات سببا كزاريبات الله يتفلقين هيدا أنت እግዚአብሔር زقبر الله قال هو يسمع لنا عبد أدينا تحاس ولدو الرأي كالوال تمسجن مسجنا خايبزح تمسجن كمزارا ما يوحز تمسجن كبر نزل العالم تمسجن يبلو كلهم ثلاث عالم لب أملاخ داويد እግዚአብሔር تمسجنو دلي تمسجنو مسدليخا أتي እግዚአብሔር زقبرلو كسبسب فتين مسبسبة جن قصيرو كودو أي كعلم هراي حتنا حنها 245 قصر 20 حدن سديده لنا الله كم ببالنا زخل تدالو إغمه لب أملاخ داويد نexavier بتس قبرلو ندا سبسبة 5 جنا فتين نحر جن سبسيب كازي ودا خوين رخيبو انت ايزبل اب 230 شعتن قصري 10 شعتن 10 شمونتن واملاخ حسابات كان عاي كندي كبوري قصرس كندي عابيو انت قصركو خافص ايبزح انت نقاحو جنا مساخا اي سلاز እግዚአብሔር ዝገበረልና بهيوتنا كل هيوتنا حلو او بسنتو مغابينتو دحر قصيرنا قصير كاز ودا ايكونومي نايزالو ما أنت برختون نايزالو ما أنت برختون سي قصير كازودا كندي أب حمام زلو كندي أب وسبيطالات زلو كندي هوتهم سأنو كندي أب سببانا سأمات كان زلو كندي مقبل علات سينو تدفينهم زحادرو كندي صحاب برهان كريو زيتو وابزالو ما أنت زلنا ينتلا سلازي لبا أملاخ داويد انت قصر كو خافس أي بزح انت نقاح قوغنا جانا مساخة أي كبر نزخر سميهون الرأي أقل قلتكي وكف هانا حبتنا أنا خم ببعثنا تعوصل نقولون الرأي عدينا إن على 245 كسر 20 حدا سأتقصد يا أقول له نحن نذكرها اللي حسب تسفها يقبل الرح كبرنا أملاخهم أفي مسجانا أجزاء الزارب كل سجاخة نقدس سمون نزل علم يباركه آمين آمين عدينا إن علنك عليه ودي اسمع لنا إذا مزمور زيا من الوقت كلنا نذكرها اللي حسب تسفها أقبل كل جزية بطاقنا قدس قربان كل حزب قريب ومسود إذا مسجن ومسجانا سبحانه እግዚአብሔር ينقر عافية وكل ذا سجا يبارك لسمو قدس إلهم كلنا وكيلهم زمروا مزمور يا مالتي عافية مسجانا እግዚአብሔር ينقر من البعد هل حج نستباهل اللامو سبحانه እግዚአብሔር ينقر عافية وكل سجا يبارك لسموك مسبلو العالم لنا نقبله مالت آفاي مسجانا እግዚአብሔር يزارب كل سجا خان قدس سمو نزل العالم يبارك እግዚአብሔር كردانا كمسجانا زود لنا ነገር የለም أب سببا أنتلناون እግዚአብሔር በተሰበበ خبارخنا أزل أب كانزا أنتلناون እግዚአብሔር بقانزا زبارخ أملاخ سلازغونه مو كل جزء أمسجانا هيوت كنبر تمسجن مسجانا هايبزح تمسجن كم زارا ما يوحز تمسجن كبر نزل عالم تمسجن يبولو
كلهم فرت علمني سلازي زينا مسجن انت ده علينا كل جزء دهر مسجنا دهر زي لنا أم قرم رام علينا مالت ولا أفنا يزارب دهر زينا مسجنا علينا نقرم رام علينا مالت مسجنا برخت سلازلوا إمك أولدنا كم يوعيك كم يحديرك مسبلنا زابير مسجن السخون كم يحديركم زابير مسجن كم مسجنا إنه بارس برخت كم زلوا يوم سريعهم جيل كم يوعيك مسبلت كم يوعيك هي مسجنا مالت زابير زسمع لهم لا هبنا ምናልባት ወንጌሉም ዝኣተኹም ሎሚ መልእኽቲ ሐዋርያ ቅዱስ ጳውሎስ ናብ ሰብ ገላትያ ምዕራፍ 5 እዮም ሓውና መምህር ክገልጹልና ጸኒሖም ምናልባት ምስ ተገልጸ ኣስተንቲና እንተኾይና ሎሚ ቢሮ ሓደ ብሓደ ዝፀሓፍኩና የድልየና ብዝኾነ ነገርና ክንሕዞ ንኽእል ኢና መጀመርያ ሕቶታት ኣቕሪቦም ነይሮም እተን ሕቶታት እንተደኣ ሒዝነየን ምስ ንባብ ክግለጽ ከሎ رايت عند قبرنين هاي جزرت هاي سعدين الله جزرت أبتن فتو زغربون مالتي جزرت هاي سعدين الله حواريا باولوس بخمي ملك سب غلاتيا جزرت كان دي سبخ زرعي سالساي أحواد نحن حدون كسارو كبا أسغلو هاي سعدين كقاتمو مثال رابعي حواريا باولوس بزعبا سقا خزارب كله انتهي مالو قبر سقا كلش ومبلع مستعي مسرح مقدان قمون حواريا باولوس بزعبا سقا خزارب كله انتهي مالو لتن كلت المدايات بمنفس من مللات سقلزا انتهي زين حتو زين مقربهم نيرو بزتخى على مدنقل نتحدو كنكارادن بزغون ولا بالسلفون غيرنا بتعيش مسئلنا حزن لنا مالت بس هم نقول الناس كانت اللي حالفنا مالشنا أبزو ويب سايتنا أبزيتو كمالشنا مالش باب حدا أهل مسبون خلينا سلازم نزدين بتخلكل نحن مالشناين معرف حمشة بتخلكل تردين معلوم سلغلات تمسجنا يكون إزبيس عن فلتات تدفع له سلازبل فلتات كأس لازم ناقف ቤተ ክርስቲያን እንታይ ትብል መጽሐፍ ቅዱስ እንታይ ይብል ቀኖናን ዶግማን ቅዱስ ቤተ ክርስቲያን እንታይ ይብል ፈሊድና ከነፈልጥን ፈሊድና ሀብጌጋ ክንድሕን ያ ቅዱስ ቤተ ክርስቲያን ነዚ ኣገልግሎት ዝኸፊታቶ ስለ ቃላቱ እግዚአብሔር ዝተመስገነ ይሁን ከም ዝመሰለ ኣገልግሎት ዝኸፈተልና ከዓ ክብሪ ምስጋና ንዑ ፀሓዮ ሕራይ ሎሚ ካብ ምዕራፍ 5 እዚኣ ተረዲኤ እዚኣ ኣስተውዕለ እዚኣ ኣስተንቲነ ወይ أبز معلات زي أيدرب أدنى نقوله كدالي تيجي زي ناي نقبائي يحل بالله الرأي نغزل زينا نتغمله أبز معرات زيادة هنا تذكر لنا زلوات أن فرا منفس قدوسن قبري سجان تبعلام. الرأي أبز زا استنتين قبل مهندس أبزنا يبقى مهندس بقى زيادة رتيات. تلي الرأي كسر زبالو حاولنا دكتور كفلاين عمل أدرس بكم الرأي بنا أني له أسري شوعتن شمنتن الرأي كسر شوعتن شمنتن كسلو صبغت قوي نيركم نحكي كيت إزاز ودعا من عقدكم إزين نحبها لزي كابتي صوعكم أي مثلا قدوس باولوس وينجل كريستوس سبي كلهم كنسو من قدم سلزحاتو إتيد صوع أملاح كريستوس نحكي كام إزاز كم زي عقد يملكتلهم
نزي تقصها بزحالف جزي أبزي مدبائنا مزتل على حتو قد حاحزو فتو اتعتوها قال بقال انت زي ذكركو وكوا كما يجيركم نخلو اجزي أبهر فقيدواتو له زبلي نيرو مصحف قدوس كم زمهرنا اجزي أبهر كاب أف أنا بسن هال زبل حاون زناقف سماين مدرن بحرن أبزل كل زرقن زي الرقن زفترة كل زكالو سلوزغنة فؤاد أملاح بمتقاسنا أملخونان امنتنا نجلس جنا بزي فؤاد أملاح زخون يلن انت بلناكوا اتي ان خطولو من قدي نتي ان نبرع عينت هيوت حباريو سلازي أفقد 16 بمنفس تملالوس أمو تأمنيت سجا أيكت فسمون إغوم يبل بتيك زي أبهر تعدلنا سقات ملئنا بمنفس أنت تملالسنا إتز تزرزر لنا فرمنفس فقري حاقوس عرقي عقلي لوهات حيوانات امنت هدآت يا أهلن مبال أبهي وتنا ينقس منفس حقي بزي بلو زنبول من قدي انت تملالسنا خا إتيز تزرزر لنا ناي حاتيات تكبارات نهيوتنا يوحدو كاب من قد دفعت ناب من قد قدسنا بنسنحا نخن ملالسكا أملاح بمهرتو كل جزية يسوى عنا ناباهم أبونا أيوة قال هيوت يسمع لنا حاولنا دكتور كفلاي سبقت بينكم نحق هيت الزوادا من عزمكم حلف تاريخهم سبق كم زغنا يسمسكر اللهم زلم عبد رأي يوحنس معرف 3:10 نتزلك أخليلك خيزرفكاس نتزلك أصنعك حزون حدوكا أخليلك خيزرفكاس نتزلك أصنعك حزون كل جزء ندحريت مملاس كبيدي قال أملاك بزحت قداموت دحرت بهون يوم أب حدا لبل مسبسحنا ندحر بقو تزانينا كنعبي ندحر زي فتينا بتعمل حدا جنيان سلازي أبز حلفة جزينا بمنفس جميعكم بسجاحة تودو تدليل لهم عياشو سب غلاتيان إلو منيرو مالي الجهان عيو ناتزنبروم أسنيعهم حيزوم ناتزنبروهم اللي سمو ناب كرميت كماسو يتقال قويتا بزحات دحروت كأقداموت بغني أمزبل تسفاق اللو بزحات كأقداموت زنبور دحريت بغني أمزبل كأمتن كقطع اللو سلازي سبقتو قوي نيركم نحق خيت إزازوادا من عاقتكم إذا محبال زي كابت تصوعكم أي مثلا كل جزء نسبات كنمكر كلنا سبات كمخرنا هلو بحق مسكال زابير صغير دي ننشو كاب زابير دي تعمق هون خلي سبوك مسل خلي حاليات مسل خلي أب قدرة الشعب تتحيز جنتا إلواز له حيدت ما يبيحق نبزل له تبيحق يبقى عيد سلازي قال سبات عمون قعات يوم نتي بزح قنوع زحاسب سب ناب حما نجار كتقويتو وتقولو سلازلو نزخا كنستبهللو إيه إذا محبال زي كابت تصوعكم أي مثلا سلازي زخانة يكون زمس حسابات يكون رأي يكون حاليات يكون مغري يكون حضرتها يكون سلسة نجارين تنملك عمالتي قدامي مسكال زابير يسارر دي أي ساررن كالاي مسل سبات يتنكفدي እግዚአብሔር በጣም ብዛዕባ መሰል ሰባት ዝግደስ ማለት መሰል ሰባት ይትንክፍዲ ሳልሳይ ከአንዓይ በስጋ ሆነ በነፍሲ በቀረባ ሆነ በሩح በቀጥታ ሆነ በተዘዋዋሪ ንዓይ ይጎዳእኒ ስለዚህ ዝኾነ ሓባል ዝኾነ ምኽርታት ዝኾነ ሓገዛት ክመስኸሎ ነዘን ሰለስተ ዚአኒና ነተኩ ምስቃል እግዚአብሔር ይሰማማዕ ዲ ይጻረር سلقالات እግዚአብሔር ዝተመስገነ ይሁን ንኻልኦት ከዓ ዕድል ክንቦም ቃል ህይወት የስማዕ ለና ሓውና ዶክተር ክፍላይ ሕራይ ካልኦት
الرأي زي تردأنا أنت اللي ونزاد قصزيا وإذا حساب زي تردأنا إلنا خنا قربونا خلينا لو ما أنت زي فليته زي ترديه زي أستنتينا نقوله أنا أتوقع بقى كما يقص له ون سلازة تجلس سلازة تصحف سلازة مهرة زي كونس كابتي قبر مل صحاب تقول بقى زمزي كما يغيد له الريء ونخيل كنا عكنا نخيل مالين هذا وحنت زحت تتوها أن وزحت نبرهات خون خيلين الرأي جزينا نتغمله أبونا مرقيتا خما يمسيهم كلهم قالي وتسمع لنا ممر تغل حوي استزمر مزمر كأخمتعم أنا أكتابير قبلنا من قد دين دا نيري مالتي كلنا تخلو ساعات أجي قريئو يردأكا قريئين غلميت لا تأمتكا بزحكا فليت حنقولكا مالتي أجي أبتا زدغ ساعة تنا مجمراسي أتي أبتي زلخايو قوامي زخونة أمنتكا ኣብ ካልእ ከተልግስ ከም ዘይብልካ ግን ናይ ካልእ ከዓ ክትሰምዕ ከም ዘይብልካ ትብል እንደ ደስተንቲ ነይረ ፅቡቅ ገይሩ ገሊፅዋ እግዚኣብሔር ይመስገን ይኹን ሕጂ ሓደ ሓደ ግዜ ግን እንታይ ሓስብ ኣነ ላዕለ ማለት እዩ ኣብቲ ናትካ ኣፀቢቕካ ምስ ተምሃርካ ካልኦት እምነታት ከዓ ገለገለ ኣጋጣሚታት ዝመፅእ ኣሎ እንጂ ሕጂ ትሰምዖ ሕጂ ዘይኮነ ከም ዝኾነ ትምህርቲ ተዋዳድሮ ማለት ትፈልጦ ማለት ሕጂ መጀመርያ ስናትካ ኣጽኒዕካ ክትሕዝን ክትመሃርን ከተጽንዕን ከም ዘለካ ድሓር ግን እቲ ቢትዊን ዝመጽእ ዘይኮነ ዘይሰማዕ ተዳ ኮይኑ ሓንጎልካ ሪጀክት እዩ ዝገብሮ ገለገለ ከዓ ኣብቲ ከማኻ ክርስቶስ ዘይኣምኑ ዝጸንሑ ዋላ እውን ከም እስልምና እንተበልናዮ ድሓኒ ከዓ ታይኾኑ ይቐርቡ ናብ ክርስቶስ ማለት እዩ ብገለ ብዕረኽቶም ድዮም ወይ ካብ ብምስማዕ ድዩ ሕጂ ብዙሓት ኣመንቲ ክርስቶስ ዘይኮኑ ግን ኣብቲ ናይ ክርስቶስ ምእማን ከዓ ዝበፅሑን ዝኣመኑን ኣለው ወገናት ውሉድ ኣምላኽ ማለት እዩ ሕጂ እንታይ ይብል ፀኒሐሲ ትቅድምን ሕጂን ኮምፔር ክንገብሮ ከለና ሕጂ ካብ ኩቱርቲ ናይ ቃል ኣምላኽ ዝዝውተር ደሎ ብዙሕ ከዓ ዝድሕን ኣሎ ካብቲ ኣነ ከምዚ እምነተይ ኢሉ ከማን ንላዕሊ ዝወሰኸ እምነት ኣብቲ ዘይኣምን ዝነበረ ሰብሲ ኣብ እምነት ዝበፅሐ ከዓ ብዙሕ ትርኢ እሞ እቲ ማለት እንታይ ሕጂ ከምዚ ኣደልየ ባዕልኹም ክተጠቓልሉና ኣቦና ክትሰምዕሱ ፅቡቅ እዩ ማለት እዩ ሕጂ ካብቲ ዘይኣማኒ ናብ ኣማኒ የምፃካ እቲ ኣማኒ ዝነበርካ ከዓ እቲ ፍልልዩ ክትፈልጦ ክእል ማለት እዩ ኢለ ይሓስብ ነይረ እሞ እግዚኣብሔር ተመስገነ ይኹን ኩሉ ብሰዓቱን ብግዚኡን እግዚኣብሔር ድሕር በፅሒካ ጥዑም እዩ ይብል ይሓስብ ነይረ እዚኣ ደስተንተኳ ያኔ ለህይወት የስማዕልና ኣብተና መኣዛ ቅዱሳን ብርግስቲ ክርስቲያናዊ ህይወት ንብዙሓት ሰባት ናብ ህይወት ከምፅእ ከም ዝኽእል ጎይታ ባዕሉ ኣብ ምዕራፍ 5 ቁፅሪ 16 ወንጌል ማቴዎስ ነቲ ፅቡቅ ግብርኩም ሪኦም ነቲ ኣብ ሰማይ ዝነብር ኣቦኹም እንትኸመስግንዎ ብርሃንኩም ኣብ ቅድሚ ሰብ ይብራ ኢሉ ነታ ንሕና እምነት እንድሕር ሒዝና ከዓ ናይ ካልእ ምልላይ ኣይክንፅገምን ኢና ነተናህና ብንጹር ተቕንዕቲ መገዲ እንድሕር ኣጽኒዕናያ እቲ ምስኣ ዝኸይድ ምስኣ ኸይደሎ እቲ ምስኣ ዘይከይድ ከዓ ምስኣ ከም ዘይከደ ስለዚ ኢኻ ጎይታ ብፍሬኦም ከተለልዮም ጥራይ ንኻልኦት ዘይኮኖም ብፍሬኦም ነለልዮምስ ንሕና እውን ብፍሬና ኢና ንለለን ስለዚ ሓደ ክርስቲያን እዩ ዝብል ሰብ እዚአን ፍረ መንፈስ ቅዱስ ዝበሃላ እንተልዮኖ እዚአን እንተንመለክዕ ይቐሚጥዎን ኣብ ሕፅር ኣቢሉ ዝናኢሎም መዓንቲ ማለት እዩ መቓለ ህይወት የስማዓልና ኣብጥና መኣዛ ቅዱሳን ኣራይ ካልኦት ኣሜን ካብ ዝናኢሎም መዓንቲ እዚ ተማሂርና እዚ ተረዲእና
نبلو وي دحري لازم أنا وي زاي برهلنا نبلو أبزن فرمن فسكبش حاونا ممرتهم مريم صبو جروميم جليس أمانيم من الباتين دحر لازم أنا وي زي أغلبنا له كينه هلو إذن شعت فرمن فسكبش أب سلسة يخفلون أبوتات بتخريستيان مالتي خافلون كلها أمنت فقري حاجوس زين بقتها مس أملاخ نرقب اللنين أمنت فقري حاجوس زين مس أملاخ نرقب اللن يعني سلازي زين مس أملاخ نزين مستراخبنا سلسته فرمن فسكبش عبيوتنا يملئ مال زين سلسته منين عقلي هداد يأخل النمبر لتن سلسته مش عملاق تراخيبنا ويكن كونيكت ندهر بيننا زين سلسته الدنيا نبيوتنا مزامات سب عقال خو أبيوت عقال خو مش أملاخ عقال خو هدوء منفس هدآتي هلون منفس عقابتي أخلالنا مبالي هلون إذن سلسة زين أبيوتنا انتفرين كا بدحرين تاين سلسة عركي لوهات حياون زين كامس نسل كم لك خريستوس أبصراحة هون أبرودتنا بجزا هون مش أمان هون مش زي أمان مش بتاع هون مش سلاحي نخلنا بريح جزانا يوسف يهواتو بجحات عارقنا يلو مش لازم يكون تعاريقه أوش تزفر من تسكتوس لازم بريح معاي بمشهدكم أي تحضروا أي تفكوا أي تنهوا كم زحجوا غين وزن لو نفسات كدهن من أنتي أجزاء أبهري بإيدكم غيره عدهينوني بإيدكم غيره شيطون سلازنا عايب مشاهدكم عاي تفرحوا نعاهم ندقوهم نتريدكم كحاليكم يعني كلاي حياونا كلنا زي حياواي سامراوي بيناينا التي كترت وديو أتكيتهم الدربيو بعاليات ورد عاليات يكونن بهايمانتك أو دهايمانت يكونن بسقال يواوي رئيس وحليفي بمنفس أبو زمانون كهن رئيس وحليفي بزحيا واي سامراو بن بزخانة زي بسلحيا والنتي ناتو التحيا والنتي فقر منفس تشاوش تسلزنا بلا على علم زي خوستن أيبلو زي تسافي بنا بتحكم النواشيدو منكم أزيد أزهكمو زيادة توزيهم لغا أصبح نسيح قبلكم يعني الزقلقلوت هواي سامراوي أقلقلوت هواي سامراوي بحال مالتي سلازي زين أصدقنا هنا تقول الإنسان معارفه الفتو درجه بزي قدس 10 عامات سابقة 5 عامات كدشة 6 عامات بتغسيانا قلقلة 10 عامات قريبة أنا بالخيرات الملل ناي كريستنا وآخرين أزن فلمن تسكبش اللوار بوسي كابزي أن أنت تقولي لها أبعلي فلسجاز قبل سجاز مسمى لك كان مبرهات كنت أسأل ما بعلي زورلا بعلي زمن هالرأي حاولنا من الحمارة مرة بمية حتى ما تأسي بزي تكست جيروم سيدهم أفتا فقد أسران حدا ندلا تا غوايلا تبلي أموني أنا آت أتلت سخران غوايلا نابتا غوايلا تبلي أتمسك تحتو كم زي مسألة كالؤون إيو زي مسألة كالؤون بتم كم زي مسألة زجورون من قصة أملاك كم زي أرسوا كم تيق أدم زبالكم أقدم بلكم على الله تبل تاغوايلا تبل سي أنت دا كم زين تدا غوايلا أنت دا غير ناسي من قصة أملاك نورس دي نخيل أنت دا أخوين ناسي نمن تاينا غوايلا نجبر تبل حتى أمت أمو نباهم يا بمرجيتا
الهوت يسمع لنا كاب أوريتن كاب نبياتن حنتي قال كاب توتب سماين كحلف يقلل لبيتا ندك مسا وايلا ما أسي تجميل عب زبن سبعة كاتب جزينو وايلا ما أستجميرو عب جزي موسي أتذكر موسي مس أملاح كزدرارة ندبر سينا مسوسة يتقول زجات مالي أب أريد زاد معرف سلاسان كلتن دهرينا أتهز بخا موسيقى أب كرن كي ورده خمس دون قيم سرائي ناب أرون تأكبمو نزخا مدر جبسي زوز أنا موسيقى أتسبعين تاي كم زلوهبو عين فلتني نامو تنسي كلمة نازخدو أمالغتي قبرلنا بلو أرون دما اتخابا أذان أنستهم أوداتكمن أوالدكم زلو قلابت توركي تأكيدكم مسؤولي بلوم كلهم تم حزب كاب أذانهم زنابر قلابت توركي تأكيدهم نابارونا مسؤول نسخة كاب أدام وسيدو بمندل بمثل غريزو أفسيسو مراخ قبرو نساتهم دما وإسرائيل كاب قبسي زديو بخا أمالتها زي أدوم ينبالو أرون إذن إسرائيل أبكر مئو مسو إسرها صباحنا إجزابير بعلي لخاء أوجه صباحيتو أنجيهم تنسيهم زحر مسوات سووا مسوات مسجانا ونقربوا تهم حزب دما كبلعن بصوتين خوف بلو كالسحق وخاء تنسوا سلازين تاي قبرو يبلعو يساتيو يسحق وخاء نوري أملخو تعود مسته زموت ወይ ምንዝርና እዚኣቶም የምቶም ምስ ጓይላ ዝተተሓሓዙ ስለዚ እያሱ ክምለሱ ከለዉ ምን ተወቱ ዘእሰምዕ ድምፀ ፀባዒት እለ ይትሄየሉ ለቀትል እዚ ንኩናት ከም ዝዳሎ ዘሎ ሰራዊት ምክንያቱ ኣብቲ ግዜቲ ኣባቐልን ኣፍራስን ዋልታን ኩናትን ስለ ዝሕዙ እቲ ድምፂ ናይ ኣባቐልን ናይቶም ተገፍሒ ባቐልን ናይት ሰራዊት ካብ ተስፋ ምቁራፅ ዝበሃል ሞራል ይሂብ ዝብል ወኸዓታን ምስ ሰምዐ እያሱኾም ኢሉ ምስ ሓተቶ ኣኮ እለ ድምፀ ፀባዒት እለ ይትሄየሉ ለቀትል ኣላ ድምፀ ፈላህሎ ወይኒ እዚ ናይ ዝሰዓረ ወይ ናይ ዝተሰዓረ ድምፂ ኣይኮነን ኣነ ግን ድምፂ መስተ እየ ዝሰምዕ ዘለኹ እዩ ዝብል ሽዑ ክንደይ ሰባት ከም ዝጠፍኡ ንሪኦ ኢና ማለት እዩ ስለዚህ ሎሚ ከዓ ኣብ ዘበና ብሓቂ ኣብቲ ጓይላ ዘለዎ ኣብቲ መስተ ዘለዎ ካብ ኣከዳድናና ጀሚርና ኣብ ኣከዳድናና ጀሚርናስ ሰብና ምንታይ ይኸይድ ኣሎ ክሳብ ኣብ ቤተ ክርስቲያን ንፈልጠን ኣዴታትን ኣሕዋትን ክሳብ ንጋግየን እዩ ኣብቲ ጓይላታት ዝመፅእ ማለት ስለዚ ምስ መስተ ዝመፅእ እንታይ እዩ سخران مسء زموت مسء مالد سلازي أبوتاتنا ها كم فقد إجزابير كم دك إجزابير كبر زهد مسجنا زهد دزي كينو بحقوس أحزاب أيت التحقوس فيه سلازي تقولوا تنكي ناي زموتن ناي أبسان أبعدنا أبكال عدل وين سلازي يلا بمخنيات مرعاب بمخنيات حلوفات إلكاز جبر نوري سلازي حزبنا قال أملاخ بتفكر سلازي فلته حقوس أحزاب حقوس الله أب حقوس أحزاب كأب زي تدليه هذا كان شجرين ورتقلهم تملي شخون تسفى قبر سلغلات وزاير استمسكنين كم تدك زعبير زي حقوس حقوس زي بينو أفلت من تسابقتنا كم حقوس أحزاب كم وايل أحزاب كي تقبل زين عهدكم أي تقم نإجزاجير يحبسني إلهم أبتقنونا سريعهم قنونا إلى أبتقسانا قميت أتولى مالك سلازت في الصحف كصحيح وزلقاء نحنا إنا نحلوه مالك عند حرت حقنا يبت خريستياننا كالئ تنحنا ننورو كالئ انتخوينكن بجيكا قدعات تغمي أيهلوان راي كالئ
እቲ ሕጂት ግዜታት ዝቕየር ዘሎ ንሪኦ ኣለና እቲ ቅድም ዝነበረ ግን ንኽብሪ ኣምላኽ ዝገልጽ ንኽብሪ ኣምላኽ ዝገልጽ ንሓጎስ ዝገልጽ ምስ ቃል እግዚኣብሔር ዘይፃረር ኣዴታትና ኣሰይ ዝዓለም ፀባ እዚኣ መኽሰባ ኣሰይ ዝሓሳብ ልበይ ሰሚራትለይ እንዳበለ ጽቡቕ ዝኾነ ነገር ምስ ኣምልኾ እግዚኣብሔር ዝኸይድ ዳሕራይ ግን ናይ ሎሚ ስሳታት ሙዚቃን ቲያትርን ኣብ ዓድና ክጅመር ምስ ጀመረ ከም ድላየይ ካብታ ዝፈትዋ መንከልካልየ ዝብል ኣንጻር ቃል እግዚኣብሔር ዝኾነ ኣንጻር ሕሊና ዝኾነ ምስ መፀ ሕጂ ናብዚ ሕጂ በፂሕዎ ዘሎ 34 ሸሓት ንጓይላ ንባንዲ ዝኽፈለሉ ዘሎ ከም ደቂ ክርስቲያን ብጣዕሚ ዘሕዝን እዩ ማለት እዩ እግዚኣብሔር ዘስተውዕሎ ኣእምሮ ይሃበና ኣራይ ካልኦት أبل لازم أتصل بمريته. ኣራይ وأفقدي كلتن سلستن زلاء. أزجابير أملاح ناسي قلتنا المرحينا يسوع كريستوس نتي حقي كفتسم سلازمت أسي نمنتا يوم إتما يهود حق زي فتسمو ويكا جزرت زي فتسمو تبلع مثلا تتردياتني. ንምንታይ ግዝረት ዘይፈጽም هو نمنتاي جزرت كجبرسي زي اتفق لهم نمنتاي مناتو قلتنا المرحينا يسوع كريستوس نحق فتسم دأمبر كما أتقول الله تفلفل الله. ቃል ህይወት የስማዓልና آمين. ኣብ ፖለቲካን ግዝረት መንፈስ ውልድነት የውህብ ነይሩ ማለት እዩ ኣብ ሓዲስ ኪዳን ከዓ መሰል ውልድነት ዝህብ ግዝረት እዩ ግዝረት ብጥምቀት ተተኪኡ ማለት ስለዚ ክርስቶስ ምስ መፀ ፀጋ ጥምቀት ገዲፍና ብግዝረት ኢና ነድሕን እንድሕር ኢልና ነቲ ክርስቶስ ዝመፀሉ ዕላማ ከንቱ ንገብሮ ኣለና ስለዚ ኣብ መሰረቱ ግዝረት እጀካ ንደቂ ተባዕትዮ ንደቂ ኣንስትዮ ኣይኣዘዘን ቃል እግዚኣብሔር ኣብ ዝኾነ ሃይማኖት ከዓ ደቂ ኣንስትዮ ክግዘራ ወይ ክኽንሸባ ዝእዝዝ ሕጊ የለን ሰባት ግን ብዓመፅ ወይ ንዓመፅ ከም ባህሊ ከም ናይ ሃይማኖት መብርሒ ገይሩ ፀኒሑ ክሳብ ሕጂ እውን ክንደይ ኣዴታትና ንኣሕዋትና ንደቅናን ዘሳቅስ ዘሎ ጎዳኢ ልምዲ እዩ ማለት ስለዚ ኣብ ሓዲስ ኪዳን ደቂ ተባዕትዮ ዋላ ብሕክምና ዝተሰነየ ንፅርየት ዝኣክል እንተተገዘሩ ደቂ ተባዕትዮ ንፅርየት ፅቡቕ እዩ ኢሎም ናይ ስነ ፍልጠት ናይ ስነ ሕክምና ሰሙና ስለዘማኽሩ ንፅርየት ስጋና ግዘር ንመሰል ውልድነት ግን ብፀጋ ጥምቀት ስለዝተተክአ ኣብ ሓዲስ ኪዳን ብግዝረት ኢና ንድሕን ማለት ነቲ ክርስቶስ ዝመፃሉ መምህርቲ ማርያም ፅቡቅ ገይሮም ገሊፆም እዮም ነቲ ክርስቶስ ዝመፃሉ ዕላማ ድሕነት ምፅራት ስለዝኾነ እዩ ሐዋርያ ቅዱስ ጳውሎስ ምግዛር ኣይጠቅምን እዩ እንተተገዘርካ ዝምልኦ የብሉን እንተዘይተገዘርካ ከዓ ዘጉድሎ የብሉን قال هو تسمع أبونا. ኣራይ ኩላህና ቃል ህይወት ይስማዓልና ኣራይ ከይ ሓለፍናዮ ከለና እዚ ምዕራፍ እዚ ኣብዚ ምዕራፍ እዚ ምናልባት ንሳ ስለ ዝቐለለት ድያ ወይ ንሳ ስለ ዝበርትዐ ድያ ጓይላ ጥራይ ተታሒዙ ዘሎ ቁጣዓ ዝብል ኣሎ ኩራ ዝብል ኣሎ ብዙሕ ኣሎ ግብሪ ስጋ ዝበሃል ኣብ መዓልታዊ ህይወትና ከይተፈለጠና ነተግብሮ ስለዚ ንኩለን ፈፂምናየን እዛ ጓይላ ጥራይ ተሪፋትና እንተልያ ዳርጋ ኩሉ ወዲእና ኣለና ማለት ኣብተን ካልእ ግብረ ስጋ ዝኾና ገሊፅዎን ዘሎሲ ልምዲ ኮይነና ኣሎ ባህሊ ኮይኑ ምፍላይ ኣብና እሞ ከመይ ገርና ኢና ንገድፎ ዝብል ሕቶ ክቐርብኩም እየ ተሰድየ ኣብነት ፅልኢ ይብል ኣሎ ማለት ምስ ጎረቤትካ ምስ ሓውካ ምስ ሓፍትካ ሕሉፍ ሓሊፍካ ምስ በዓልቲ ቃል ኪዳንካ ዝግበር ናይ መንፈስ ፅልኢ እዚ ናይ እግዚኣብሔር ከም ዘይኮን ስለ ቃላቱ እግዚኣብሔር ዝተመስገነ ይኹን ሕራይ ካልኦት እዚ ተረዲእና ካብ ናይ ዝሎማዓንቲ ኣገልግሎት እዚ ተረዲእና ንብሎ ወይ እውን እዚ ኣይበረሃልና ንብሎ እንተሊ ميكروفون هابون ميكروفون الرأي زغنا رئيتو حتى انتلينا زبق زابير جزينا هم تكاملوا أفتي فرم منفس قدس أنت دعا
كل جزء زي هاليناسي كأو وديقنا لنا مال الدين نقول له أنا مالو ساين خيلنينا هجسي أنت مهنياتس بمولو إس كنا مالو عين خيلنينا ده كمالو زي كل كوينا نقول له سي أما أو يرلهن مال الدين بيعتوا الله قال هو تسمع لنا قال هو تسمع لنا حدا بعلهنا والحن بعلهنا نقبر نجار يلا أبا أنت صنعهم عليك أباهم تحدره كل نجار بتجبريهم بزي بقى والحن تاخد جبرو أي تخلونيهم بعنا بسجانا والحن تنجبرو نجار يلا قال زفرة من فسفر زبل قالاتي كبيدة يكونني رأيا أمنتي كم دك أملاخ أمنتي له أمنت سماي مدرن زفترة من أنت قراني وستسأل مدحاني تيلك أزي أمنت كل زغل الأملاخ مغانو مئماني يتخال بتنسو زفكرنا فقر مفكارنا أملاخ بتأسو زفكرنا فقر نفسنا مفكار بتنسو زفكرنا فقرها نحت عنون مفكار استيفانوس عمسك القينو لا تشفشف بدرب أمنس وقويتاي يقرأي باللوم يلوز يسأليس سلازف كرون جهنم إسات كيدلي درار سيطان كوكونو سلازيدلي حجي أتي حقوس مالتك أسل زرخمنا ديكونس ني أملاخ بمهانك نا أملاخ بمهانا ني أملاخ مهانا مثلات إذن سلسة زين كبرت أيقونان زين تهرقرنين كأتخالي بو مسا أملاخ مستراخمنا يتمنفس أملاخ زوها بالنام عليك سلازي تخبت جن ندهر كابتن منفس كدوش قوليلا بخال قبر سقاعين ستلك ندهر فقرو قوليلا بسليات ستلك لكع كمزي ناي مبرهات السويج أوف مسقبرنايو إميديت الاسألمان تمتز لكع كومي يجي تفرى منفس كدوش زي مهلاونا ترى يكوني ندهر منفس كدوش قوليلا نالي قبر سقام ندهر فقرو تفي على قدن تتكي على مخنياتو شيطان كي محاوة أي تكلني كيف رسي أهانسن سألي كتاكل توهين بلبنا نتاف فقري هل تبل فقر خرسوس كاب لبنا يوسدام شعوب قليل سألي يتكلون سلازي علي قتاتي زازاتي قليل يلوم أرعتي فكشي صوريك قليل انت دايلو نحنا يخبدنا لو نزل تدايلنا قالنا قرت تسقمنا لنا ويتمت ماري خيرنا لنا ويابزرنا خنسكو مزقبنا بزيتنا تسكبنا لنا نبرك على أملاخ قليلي كبرنا زخر اسميهم قال هو يسمع لنا هالراي سلقالاتك زعبير استمسكنا يهون زفتتات كن سمع السنة هنا هنكون تسفى قبر زخونا هالتوري إيتون تدعى هالينا قرب دقائق قالوانا اند زي بلناقن أبونا بملأك سلام قال معدان غيرهم كعزولنا أو دمحرة نبونا نبوي إشي والدة تنسأه يا بنا يغني الله زارب على السم مثلا أنا الزرب زي الصغير أرى بنا أني اللي زمنا قلقلتكم مبارخ حاولنا ممر دخلوا دما زيابير أملاح نملسو مقلاسو يبزح لك قلقلتك قبلك حساب لبخا دما يسمر لك مزمور زمركي حفتنا عملو زماري ملاختي يسمع لنا كل جزي خزمرو لي ينبركي اتام عراف ذنبكم عجون تردعكم كتكافلنا كمون دي تردعكم نقولنا زخون كتحطو زنعهم نقول لهم زمان أقلقلتكم أي بارخ أنسي أبتا قصري حدا كستنتن صنيحة حرا مأنتي كنكونسي كريستوت عارنت أو تينا يمو سلازي صنعو كم بحدشون برعت بارنت أيتو قرنو
اتزغفئ حرا وصيخا كلخا باريا مخان برهان توهيبكا كله دما أبصلمات منبار ايو تقصى بالونيرو حونا ممر تغلو جلسبات كريستوس هادحين النايو كريستوس دم حراوت إنا إمو زخونا نجر زمثلنا نقبر كم حسب كم دلنا يون كنقبر نخلينا زبلو أب زمننا اللو دليتنا نقبر كم حسبنا نقبر نبل تخوينا دما نتن أبونا دقاقي مم كلون تسنحو قبر سقا مقبار ترح مالتي حرا زوصانا حرا خوينا ننبر مبري حرا وصينا ملشنا باروت كنكون أيكونن كريستوس حرنت أوجلنا ويدما حرا وصينا نابت زنبرنا يا بارنت كنملس زي كوناس نابت حرا وصينا زصبينا زلو نابقو كنت أمت كم زلونا ايو اما ابتي حارنت زوصاخملو ابت حارا زوصاكم او ودع صنعنبر كم بحدش نابر عتبارنت ايتو قرونو بكريستوس حراج سلازوصاخاسي حاتيات جبر كم زمسلكا نبر أيكونن وأندحر ملشنا نابت حرا زوصانا نابت بارنت نملس خوينا دعا تاي حرنت عدلين نامو تبارنت دعا نرنايون دينا اتأرعت مجزاءة ديابلوس دعا نرنايون دينا قويت حرا زوصانا حرا خوينا خنبر نابتي بارنت دما كاين ملس ايو اب زمننا جن كريستوس حرا سلا زوصاكا كم دليتكا نبر زخونه تغبركا كريستوس ميتلكا ايو امين كالخا حرا وصيخا اخا انا تباهله بزح مشقات الله هاريا بيتروسون نزي اصبق غيرو ابريو والله تدغفنا طقسي اب قداماي بيتروس معرف كلته قصر 16 كم وصعات حرا كم قلت أملاخ مبر كم تومنتي حرنتسي ما قول باب كفاءات زقبروا أي تخونو كم وصعات حرا كم قلت أملاخ مبر مغنياتو ويتانان أملاخنان مدحنينان يسوس كريستوس حارا زقبرنا حرنا زأوجلنا نتحرى زوصانا خنقلقلو نابتحرى زوصانا دما خنلقب نايتحرى زقبرنا دما كنكون ايو اما نتي حرنت زتوهبكم سي ما قول بابي كفاءات زقبروا اي تخونو حراوت يخلقو نتحرنت ما قول بابي خفاءات غيره اب ارعت حاتيات اب تقبر سقا زقرنلو انت دا خوينه نتا
مجدي هوتنا تقال حقسي انت زي فلطوا محشم نيرو زبل زقادة فردي النا فلتك تصيق عند حركونكا زقادة حراخونكا باريات خون تخونكا ناس أوصي خادم ملشكا نابارنت ناود قت من لستخونكا ازي اتزخف ايو اما كروسوس حراز قبرنا حرا خوينا نبر نايت حرا زوصانا خوينا كنمالالس امبر حرا سلازوصانا نتحرنت زوصانا يو كفاءات كنغبرلو بتحرنت تقولبي بنا دماني حاتيات كنغبرلو ايكونن بتحرنت زوصانا يو صدق خغبرنا فرمنفس كنفري نفرا سجارة جيتنا بمنفساوي فرا دما كنهبتم يما أملاخنا بخمزي كنكيد دما نقول لنا يحجزنا نتحرزو عنا أملاخنا مسجانا يبصحيو نايت حراز قبرنا أملاك كوينا كنمالالس كنبر دما እግዚአብሔር ንኹልና ይሐግዘና ይርዳአና ንኹልኩም ድማ ዘመን አገልግሎትኩም ይባርኽ ምናልባት ዝሓለፈ ዓርቢ ዘይሰማዕኹምና እንተደኣ ሃሊኹም ቅድሚ ሕጂ ሰዓት 7 ኢና ንጅምር ነርና ካብ ሎሚ ዓርቢ ጀሚርና ግን 6 ፈረቓን ጀሚርና 8 ፈረቓን ኢና ክንውድእ 6 ፈረቓን ዝገበርናሉ ምክንያት ድማ ኣብ ቤተ ክርስቲያንና ናይ ደቅና ብቅዱሳት ደቂ ቤተ ክርስቲያንና ናይ ደቅና ናይ ትምህርቲ ትግርኛ ተጀሚሩ ስለ ዘሎ ካብ 6 ፈረቓን ክሳብ 7 ፈረቓን እቶም ደቆም ሕጆም ዝመፁ ወለዲ ድማ ኣብቲ ጸሎትን ኣብቲ ቃል ኣምላኽ ክካፈሉ ምእንቲ ኢልና ዝገበርናዮ ኢና እሞ እቶም ብቐዳማይ ዘይነበርና ሎሚ 7 ሰዓት 7 ዝኣተና 6 ፈረቓን እዩ ክጅምር ካብ ሎሚ ብኸምኡ ኢና ጀሚርና እሞ እግዚኣብሔር ኣምላኽና ጉባኤና ይባርኽ እሞ ኩልና ሓንሳብ ሓፍ ንበል ብጸሎት ክንዓጽፍ انت سلام صلوت كم بحدش كلن زغ እግዚአብሔር أبا قويتانا مدحنا يسوع كرسوس لمنا لنا من سلام زحنت الكل زخنت كلام قدس بيت كريستيان لمنا لنا قبل لازم منان بزح سلام كبن كل سلام سلطان زلو እግዚአብሔር أملاخنا إيم أنت سلام صلي سماء تنبر ربنا سمك يقدس انقصغات مصاف قد كانت أب سمايكم ودما مدري يكون على تنجيرانا لما هبنا احنا نزبدلنا بدلهم زحدقنا لهم بدلنا أمسانا رجلنا أطفادحنا نمبر فتنا يتأتونا نقصن حيدن كبر نزل عالمنا كائما أمين وزت يا مريم بناي قدس جبريل ملا سلام تا سلام لك له حلنا غدن بليخي بسقاهون بنقليخي أدي جابير صباحت قويتا سراوي سلام لك له نسخي كابان السبرغتي غفر كرسخون برخيو وملئت تسقى جابير مساقي يوفست دسولكي عطياتنا صريلنا نفت ودخي يسكر ساسمنتانا محرت لمن لنا أمين أو نقول جابير لمن كان مالك كان لنا ونقول سلام سلام هبلنا كل يمكن ناخذ እግዚአብሔር አጥሬና ጸጋኸው ነፍሰልና የከኸን ፈልጠ ባዕዳ አምላኽ ይብልና ቅዱስም ካነ ሰምን ጽውዕና ኣለና ኣብ ሰማያት ዘሎ ንስኻ ሰላም ከዓብልና ሽኩልና ዓድር ኣብዚ ዓለም ንብርናራም ሰላም ሓሉ ንኩሎ መራሕትን ሰበ ስልጣን ብቅዱስም ካ ሰላም ሃቦም ኣብ ዙርያናን ዘሎ መኳይንታ ዛብካ ምኽራብ ኣብ ምእታውናን ሙፃናን ዘሎ ግራውትናን ብኩሉ ሰላም ሓልዎም ብውድዑን ብዕኑዑን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻን እግዚኣብሔር ብምፍራሕ ብሕያውነት ክንርከብን بكرسوس مسؤولية منفذ قدس المسجانان صناعة زلكا لو من كل ساعة نزل علم أمين محرا أملاك محرنا يقربها على أملاك ربللنا ساعات ليش تزبارك ساعات ما عاد تزبارك كلنا قدس جابير أملاكنا ساعات زام شجي أدم ما بارك لنا فمهرنا يبقى لا تابل بنا حدر لنا قبل بنا حدي روح النبر اللو كن ما لا سلو نتكسبات كن كون اللو
ፍረ ሃይማኖት ፍረ መንፈስ ቅዱስ ክንፈርየሉ ንስኻ ሓግዘና ዓራውፂኻና ኣኻብ መሓራ ኮይና ክንነብር ድማ ንስኻ ሓግዘና ተመሊስና ኣብ ዕሮት ባርነት ከይንቁረን ኣምላኽና ቅኑዕ መንፈስ ካልኢካ መርሐና እጾም እዚ ድማ ገጽካ መርዓይ ይግበረልና ጾመ ድሕነት ጾመ ምሕረት ግበረልና ኩሉ ኣካላትና ካብ ሕማቅ ነገር ኣጽመና ብሰላም ጀሚርካ ብሰላም ኣፈጽመና ወደ ተወሳኢና ካብ ብርሃነ ትንሣኤኻ ድማ ብድሓነ ሰላም ኣብፅሐና ካብ ኣዴና ቅድስት ድንግል ማርያም በረኸት ረድኤት ትፈለና መልአካ ቅዱስ ገብርኤል ልኢካ ድማ ካብ ነፍሲ ጥፋት ካብ ስጋ ጉዳት ሓልወና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ክፋድሕነና ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኦዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኮም ተጸጋ እግዚኣብሔር ምሳኺ እዮ ፍስቲ ደስ በልኪ ኃጢአትና ክሰርየና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ፍታህ ወይ ስረግጂና ኣምላክን ሙዳነ ኢየሱስ ክርስቶስ ካሊከ ቀና ሰረ ኃጢአት ደምሳሲ ኣበሳ ولد لبركاسات إبراهيم أنتم أويا قناة وأويا قناة ران سعد قوس قناة ببسمكم كن فتانون تغني يرسين سكلوان سمعت زيو مهارن نكرسس مال عصر تغت زيو مهارن نكسوس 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 زيو مهارن نكرسس كمون بنت جزتنا مريم مهارن نكرسس مال عصر تغلته بنت جزتنا مريم نكسوس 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 بنتجتنا مريم هانكسوس بنتجتنا مريم هانكسوس بنتجتنا مريم هارن كرسوس بنتجتنا مريم هانكسوس بنتجتنا مريم هانكسوس بنتجتنا مريم هارن كرسوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኹምን ኣብ ልዕሊ ኣብ ዘለና የቦታን ቅጽፍን ድርብን ኮይኑ ይውረድ ክብርን ምስጋናን ኣምላኽ ይኹን ንኩልኹም ዘመን አገልግሎትኩም ይባርኽ ብሩኽ ምሸት ይግበረልና آمين آمين قال هوت يسمع لنا فصلي صلوت استمهل له مهل له كل كلمة እግዚአብሔር عليكو مع زقرر محرد زقرر يقبل لنا كلهم حزب እግዚአብሔር ناس قدس ቤተ ክርስቲያን ትሁብ አገልግሎት በጥባትን በአንቃ ድወን ተከታተልዎ ዘምሰኹም እቲ ብሕቡእ ዝርኢ እግዚአብሔር እሴተ ጻድቃን ኣስበትሁታን ይኽፈልኩም ከምቲ ሰናይ ፍቓዱ ኮይኑ ብድሓነ ሰላም ዓቂቡ ክሳብ ሰዓት እዚ ኣብዚ ጉባኤ እዚ ክንጋባእ ዝፈቐደልና ንዝመፅእ ጉባኤና ከዓ ብድሓነ ሰላም ዓቂቡ ብከምዚ ክንጋባእ ናይ እግዚኣብሔር ቅዱስ ፍቓድ ይኹነልና ሰላም ለይቲ ነቶም መዓልትኹን ከዓ ሰላም መዓልቲ ብሰላም ይራኽበና آمين الهوت يسمع لنا متعنيكم بوتاتنا الهوت يسمع لنا بوتاتنا بروخ ليتي آمين آمين كلنا قال الهوت يسمع لنا قال الهوت يسمع لنا بوتاتنا بروخ ليتي آمين كلنا قال الهوت يسمع لنا آمين آمين بروخ ليتي بروخ ليتي آمين آمين سلام ليتي لحن حضر سلام ليتي دينا إلسابيت لحن حضر آمين آمين بروخ ليتي آمين تبارك متنا بمركة كلهم آمين آمين فروينا حتى سلام ليتي نقول لهنا آمين آمين الهوت يسمع لنا بنا آمين آمين